ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጃካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ ጅግና ይከኣሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባናና ጽለት። ባዛ ሃይበር ሃየ ግፍላ መብራት ሃይለ ዓብዱላ ብሰላማ። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንሰልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ዮናስ ኣስፋሃ። ኣመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ። ሰመረ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ደበሳይ ጸጋይ። ንጭራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ሰናይ ገሬ። ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ቤሎ ወዲ ክፍላይ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሉ ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶናንታ። ኣፍ ዓበትና ናብ ቃሕሰም ሰዓታ፣ ኣፍ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሉ ወሊዑ ፋና። ባና ናጽነት በሪሁሉ ወሊዑ ፋና። ባና ናጽነት በሪሁሉ ወሊዑ ፋና። ባና ናጽነት በሪሁሉ ወሊዑ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከምቲ ልሙድ ኣይጠራጠርን። እቲ ምንታይ ሰላም ዝዘርእ ኣብ ዓለም እንተሎ ህዝብና ህዝቢ ኤርትራ እዩ። ሰላም ዝዘርአ ሰላም ክዓጽድ ከኣ ባህሪ ስለ ዝኾነ እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብ ኩሉ ዓለም ኮንኩም ተኸታተልቲ መደብና፣ ናይ ሎሚ ምሸት ፕሮግራምና ከምዚ ዝረኣኹሞ ተኸታታሊ ደሎ ናይ ለንቀነ እዩ። ናይ ሎሚ ምሸት ኣርእስትና ኸኣ ራብዓይ ክፋል፣ ወርቂ ዋላ ኣብ ጭቃ እንተደርበኻዮ ወርቂ እዩ፣ ታሪኽና እውን ወርቂ እዩ ኣብ ዝብል ኣርእስቲ ኢና። ስለዚ ራብዓይ ክፋል ምናልባት ነዚ መድረኽ እዚ ክንገልጽ ኢና ትብሉ እውን ኩላኹም ነፍሲ ወከፍ ዓዓቕምኩም እጃምኩም ክተበርክቱን በዚ ኣጋጣሚ መደብና መደብ ደቂ ሓደ ልቢ ዌልካም ትብለኩም። ስለዚ ደቂ ደሴት ሰላም፣ ደቂ ፍቕሪ፣ ደቂ ኩሉ ኢኹም እሞ ዌልካም፣ ብሩኽ ምሸት ግበረልና። እምበኣር ስጋብቲ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ፣ ናብኣ ከስግረኩም እየ። ራይ። ሰናይት ባሊሆ፣ ያነ ስዩም፣ ኣፎምያ ሰያስ፣ ጸጋ ተስፋይ ዓዲ ሓወሻ፣ ደሊና ኤፍሬም፣ ብርሃነ ተኽላይ ጌን፣ ጓል ጊላይ። ፍርዲ ቤት ዓለም ፈሪዶም እሳ ኸተመ፣ የለን ዘረባ ዘረባ ምስ ተገምገመ፣ ኣብ ግብሪ ይውዓል ትእማመ ብዝቐደመ፣ ሕጊ ናብ ግብሪ ንኽትርጎመ። ኣብ ግብሪ ይውዓል ትእማመ፣ ሕጊ ናብ ግብሪ ንኽትርጎመ። ድሌትና ሰላም እዩ ፍቕሪ። ኣበባ ብርሃነ። ብሓፈሻ ብምሉእኹም ደቂ ስድራ ሰላም፣ ሰላም፣ ሰላም። ካብ ራስ ቄሳ ክሳብ ራስ ሑመራ ሰላም ዝሓፈራ ሽሽዕ ንዓኹም። ንዘኽበረና ነኽብሮ፣ ዝደፈረና ንደፍሮ፣ ንፈርሆ ማሽራል ጳውሎስ ጓሓፍ ደይልካ ነገራ ክገድፈካ ምዃነ ኢለ ካብ ወድና ብእንጀራ ድዩ ምጽዋዕ ቁስቁስ ወዲ ዳሕረወይቲ። ህዝቢ ክለና። መልሓስካ ንኸፍት መልሓስ ኣለና ክንዛረብ ተዘይደሊና። እዚኦም ኣብዚኣ ኣለዉ ደቂ ዳሕረወይቲ ክሳስቡ። ገና ከይጀመርና ካብ ገሊኦም ሲ ፍርዲ ቤት ዓለም ፈሪዶም እሳ ኸተመ። ኣድሓነት ኣብርሃም። ዘረባ ምስ ተገምገመ፣ ኣብ ግብሪ ይውዓል ትእማመ ብዝቐደመ፣ ሕጊ ናብ ግብሪ ንኽትርጎመ። ኣብ ግብሪ ይውዓል ትእማመ፣ ሕጊ ናብ ግብሪ ንኽትርጎመ። ጻውዒት ሰላም ኣብ ኩሉ ሃሉ፣ ስርዓትን ሕግን ገይሩ ማእከሉ፣ ሚዛን ናይ ፍትሒ ይሰራሓሉ፣ ደቂ ሰብ ማዕረ ክደላደሉ፣ ደጊመ ካልእ ዘረባ፣ ተግባር ክልኢ ቀረባ፣ ሰላም ክኸውን ንኹሉ፣ ብሕጊ ስርዓት ማእኪሉ፣ ብሕጊ ስርዓት ማእኪሉ። ኣሃ፣ ኤረና፣ ኤረና፣ ህዝቢ ክለና። ኤረና፣ ኤረና፣ ደቂ ክለና። ፍርዲ ቤት ዓለም ፈሪዶም እሳ ኸተመ፣ የለን ዘረባ ዘረባ ምስ ተገምገመ፣ ኣብ ግብሪ ይውዓል ትእማመ ብዝቐደመ፣ ሕጊ ናብ ግብሪ ንኽትርጎመ። ኣብ ግብሪ ይውዓል ትእማመ፣ ሕጊ ናብ ግብሪ ንኽትርጎመ። ጉዳይና ዶባዊ ሕቶ፣ ብሩህ እዩ ማንም ዘይስሕቶ፣ ዓለምና ዛነፋሒቶ፣ ሕብራና ቀይረቶ፣ ኣሕሊፍና ክንደይ ፈተነ፣ ጋሊህናዮ ኢና እቲ ግነ፣ ጉዳይና ውዱእ ካብ ኮነ፣ ነገር የብልናን ዝዳነ፣ ነገር የብልናን ዝዳነ። ኣሃ፣ ኤረና፣ ኤረና፣ ህዝቢ ክለና። ኤረና፣ ኤረና፣ ደቂ ክለና። ድሌትና ሰላም እዩ ፍቕሪ፣ ብመሬት ይኹን ብባሕሪ፣ ብዘይካ ዓመት ቆራሪ፣ ንማንም ዘይተጻራሪ፣ ዘኽብረና ነኽብሮ፣ ዝደፍረና ንደፍሮ፣ ዝፈርሆ የለን ንሓፍሮ፣ ንፈልጥ ኢና ንገብሮ። ዝፈርሆ የለን ንሓፍሮ፣ ንፈልጥ ኢና ንገብሮ። ኣሃ፣ ኤረና፣ ኤረና፣ ህዝቢ ክለና፣ ህዝቢ ክለና። ደቂ ክለና። ሃሎ። ኣንታ ገሊኦም ሲ ያንስ እዩ፣ እንታይ እዩ? ደቂ ክለና፣ ህዝቢ ክለና፣ ደቂ ክለና። ሕራይ እስኪ ሓደ ደዊሉልና ጸኒሑ፣ ናይ ጥዕና እንተኾይኑ ክንድውለሉ ማለት እዩ። ያኒ ስዩም። ሄሎ ያኒ። ሄሎ፣ ሶሪ፣ በቃ። ጸገም የለን ሓቢቢ። ከመይ ከ? ሰላም እዩ፣ ሰላም፣ ሰላም። ደሓን ዲኻ ስኻ? ከመይ ኣለኹም ኩሎም ደቂ ሓደ ልቢ? ኩሉ ሰላም እዩ ሓቢቢ። እስኪ ጽናሕ ኮኔክት ክገብረካ። ኦራይት። መጀመርያ እዛ። ሕራይ ቀጽል። ኦኬ፣ ከመይ? ኩሉ ሰላም እዩ ሓቢቢ። ብጣዕሚ ይከታተሎ እንዲቐኒ፣ ብጣዕሚ ጽቡቕ መደብ እዩ ሄኖክ፣ ነዊሕ እየ ተኸታቲለካ ካብ ቀደም ኣትሒዘ። Thank you ሓቢቢ። ተዛሪበ ይኽእል እየ፣ ዳርጋ ሰሚዐ ነይረ እምበር ኩሉ እቲ ትገብሮ መደብ ብጣዕሚ ሃገራዊ ድቕስቅስ እዩ። Thank you. በጃስ ብጣዕሚ እቲ መደብ እቲ ርእስቲ ዋላ ነዊሕ እዩ፣ ኣይውዳእን ናይ ኤርትራ። ራብዓይ ከማን ይውዳእ። ኣብዚ ድምፀወካ እዩ። ከምዚ ሕልሚ ኮይኑ ይስማዓካ። ማለት ኣብኡ ዋላ ነርና ዕድሜና ቀሊል ኣይኮነን። ሕጂ እቲ ዝሓለፍዎ እቲ ስለ ሕጂ ክምህ ዘይብሉ እንታይ እሞ እንደ ምስ ከምቲ ትብሎ ምስ ሃዋርያት ኢኻ ትገልፆም እዚኦም። ሕጂ ሲ ብራብዓይ ክፋል ከማን ገለ ይውዳእን እዩ። ጽቡቕ መደብ እዩ ማለት እየ። ያስሚ፣ alright. እወ፣ ሕጂ ናይዚኦም ኩሉ ሕጂ ከዓ ሎማዓንቲ ኣጋጣሚ ኣብ ቲቪ ኤረ ኢኺ መበል 31 እናደው እዩ ሎማዓንቲ። እወ፣ ኩሉ ኩሉ እዩ ትኽክል። ሕጂ ኦኬ፣ ኩሉ መበል 31 ሎማዓንቲ። እወ፣ ሎማዓንቲ። እወ፣ ኣብ ዜና ርእየ ሕጂ ቲቪ ኤረ ኣብ 30። ሕጂ ሲ ናይ ህዝባዊ ግንባር ነገር ሲ ይገርመካ እዩ። ዋላ ድምፅወና ማለት እዩ፣ ዋላ ደቂስካ እወ፣ ምክንያቱ ከምዚ ወርቂ እዩ፣ ምሻላ። ዋላ ወርቂ ሲ ደቂስካ ከለኻ ምልሕ ይድብል ማለት እዩ። እወ። እዞም ወጃባት ጎረቤትና ኣይኮነን ከቃማሽወት በዓል ኣሜሪካ ከማን ኣንዳዕዲዕና ይዛረባ። ስለምንታይ ሲ ኣብ ዓለም ተራእዩ ይፈልጥ እዩ። ገርመካ እዩ። ሕጂ ዝኾነ ነገር ከምዚ ዝበልካዮስ ኣይብለልን እዩ። ዋላ ሓደ ዛረብ ሓደ ክታይ ተገበረስ ንግዚኡ ነብሱ እዩ ድሕውትት። እምበር እቲ ሲ ደይ ክታይ እዩ፣ ደይ ሃስስ ኣብ ደርበ ክደርቢ ዋላ ዝበልከ ወይ ተፃሓፈ ተፃሒፉ እሱ እዩ ዝድርበ እቲ ወረቐቶ እምበር ናይ ህዝባዊ ግንባር ኣካል ስጋዕ ሕጂ ከማን ሲ ኣረብሪቦም ሲ ኣበይ ኣበይ በፂሖም እንታይ እንታይ ዕላምኦም ነዊሕ ሰፊሕ ናይ ፍቃድ ሓቁፍ። እዚ ስንዲ ናይዚኦም ራእይ ዋላ ተመሊስካ ክትሪኦ ከለካ እቲ ናቶም ዝዛረብዎ ራእይታት ካብ ሜዳ ትሒዞም እቲ ዕላማት ጽናዕ። እዚ ካብዚኦም ምፍጣርና ጽቡቅ እዩ ክብለካ እየ ነው። ግን ዕድለኛታት ኢና። ሕራይ፣ ሕራይ፣ ሕራይ። Thank you የኒ። መቸም ወካ ይሕዘካ ካልኦት ኣዛርቦም ብዙሕ ኣይዛናደው ኣውራ እየ ኩሎ ኣይገረከ። ሕራይ። Thank you የኒ፣ ኣነ እውን ኣመስግነካ። Thank you ሓቢቢ፣ ኣነ ተመስገን። Thank you, thank you. ኦኬ። ሕራይ፣ ካልኦት ተለኹም ከማን ሃይ በሉኒ። ስጋብ ሃይ ትብሉኒ ደሓን። ንእሽተይ፣ ምኽንያቱ እቲ ግዜ ክንጥቀመሉ ኣለና። ናይ 1 ሰዓት ፕሮግራም። ሕራይ፣ ሃይ በሉኒ፣ ምናልባት እንተለኹም፣ ተዘይኮነ። ሕራይ፣ ምናልባት ቀጻሊ እዩ ዘሎ እቲ ምናልባት ኣብቲ ታሪኻዊ ወርቃዊ ዝኾነ ታሪኽና ማለት እዩ። ምናልባት ምስ ፍልይ ዝበለ ግን ሕጂ እቲ ንምስልኻ ንምድዋን ዝበሃል እውን ኣሎ እንዲ፣ ንታሪኽካ ዘይኮነስ ንምስልኻ። ምናልባት ኣልጀዚራ እንታይ ኢላ ንምስልና ንምድዋን ትዛረብ ኣላ ሰሚዕኹሞ ትኾኑ ኢኹም። ኣብ መራኸቢ ብዙሃን ናትና ኤሪ ቲቪ እውን ኣውፂኣቶ ኣላ ከም ሓተታ። ኣብ ዝኾነ ተዘርጊሑ ኣሎ። ኣልጀዚራ ምናልባት ኣብ ህይወት ኣብ ኤሪትራ ዘየለ ምስሊ እያ ትዛረብ። እቲ ምስልታት ናትና ወደብና ከም ዝሸጥና ን30 ዓመት ዶ ን50 ዓመት ዶ ን40 ዓመት ዶ ገሊኦም ካልእ ዶ ካልእ ኣልጀዚራ ቃል ብቃሉ ወያነ ብቃሉ ካልእ ትርጉም ዘሎ ኣይኮነን። ኣልጀዚራ ኣብ ኣዲስ ኣለዋ መደበር ብመን ከም ትምወል ከማን ቀደም ቅድሚ ሕጂ ነጊርናኩም ነርና ኢና መስለኒ። ምናልባት ምስ ግዜ ምንዋሕ ሕጂ እውን ሓድሽ ፕሮፓጋንዳ ትዝርግሕ ኣላ ክልተ ቋንቋ ጌራ ብእንግሊሽ ብዓረብ ማለት እዩ። ሕጂ እቲ ምስልና ንምድዋን ዝግበር ዘሎ ምናልባት ኣልጀዚራ እንድሕር ትሪእዎ ኮንኩም ንሊብያ እንታይ ትብሎም ነይራ፣ ንዕራቅ እንታይ ትብሎም ነይራ፣ ኣልጀዚራ ማለት እዩ። ንሲርያ እንታይ ትብሎም ነይራ? ሓድሽ ዲሞክራሲ ክመጽእ እዩ። ድሕሪ ዲሞክራሲ ዘሎ መቐረት ህይወት ዘይተኣደነ እዩ። ስለዚ ኣጆኹም ነዚ ዘሎ ዲክታተር ምዕናው እዩ። እዚ ናይ ኣልጀዚራ ሰብ ቀቲልካ ምንባር ዝበሃል እዩ፣ ወይ ሰብ ሃገር ኣዕኒኻ ምንባር ማለት እዩ። ምናልባት ሕጂ እቲ ምስልኻ ምድዋን ዝበሃል ኣብ ኤርትራ ዘለዋ ኣረኣእያ ኣልጀዚራ ካብ ብፍላይ ኣብ ኣዲስ ኣበባ ካብ ትትከል ጸለመ ኣብ ርእሲ ጸለመ፣ ጸለመ ኣብ ርእሲ ጸለመ፣ ጸለመ ኣብ ርእሲ ጸለመ። ሕጂ ሓደ ነገር ዘይፈለጡና ነገር ግን ኣሎ። እዞም ዓለም ንሕና መን ኢና ኣይፈልጡና፣ ንሕና ግን ንፈልጦም። ንሳቶም ኩሉ ስርሖም ሓሶት እዩ። ቀደምሲ ድሕር ዝክሩ ኮንኩም ኣነ ዝክር እየ፣ ብፍላይ ቋንቋ ትግርኛ ስለ ዝኽእሉ ቦታትና እዛ ሕጂ ቪኦኤ ንብላ ነበርና፣ ረድዮ ቫቲካን ተባሂላ ዶ ገለ ዶ ገለ ከምኡታት እዮም መቸም። ትግርኛ ብኸምኡ እያ ትፍለጥ ነይራ ቀደም ቀደም። ካብቲ ኣቦታትና ዝብልዎ ንዓ ክሰምዑ ሓድሩ ትግርኛ ስለ ትዛረብ ዓለም ከም ዝላ፣ ዓለም ከም ዝላ፣ ዓለም ከም ዝላ። መቸም ከም ዝሎሚ ቴሌቪዥን ከይማዕበለ ማለት ብረድዮ ኢኻ ትከታተል። ናይ ሓንቲ ዓዲ ተላሲ ሓንቲ ዓዲ እያ ትከታተላ። እንታይ ተባሃለ ሓደ ንፉዕ ክሕዛ ኣለዎ ነታ ረድዮ። እንታይ ንኽብለኩም ኢለ እቲ መነባብሮና ክፍእ ዝበለ ነበረ ማለት እዩ። ሕጂ ማስ ሜድያ ቃል ብቃሉ እንታይ እዩ? መራኸቢ እንድዩ፣ መራኸቢ ብዙሃን። ሕጂ እንድሕር ሪኢኹሞ ዝበዝሕ ፕሮፓጋንዳ፣ ፕሮፓጋንዳ ማለት ሃልኪ። ሰብ በቲ ሕረድ እሶም ከዓ ብዛዕባ ጣል በርበረ ውዕሎ ከም ናይ ቮይስ ኦፍ ኣሜሪካ ሪኢኹሞ ምሽ? ኣብ መቐለ ሎማዓንቲ ደርሆማ ብዕራይ ውዒሉ በዚ እኮ ሕረድ እኮ እዮም ዘሎ ንዖም ኣይትሪኦም። ኣብ ሶማል በዚ ቅተሉ እንድሕር ኣልዮም እንታይ ይብሉ ምስለካ? ብዛዕባ ሶማል ዝገበርዎ ገለመለ ኣልሸባብ ኢሎም ይዛረቡ። ኣብ ሶማል ብዛዕባ እቶም ተሓርዱ ገለ ኣይግድሸኒ። ዓለም እንታይ እዩ? ካብ ዘሎ ዘየለ፣ ካብ ሓቂ ሓሶት፣ ካብቲ ክኸውን ዝግብኦ ዘይክኸውን። ከመይ ኢልካ ኢኻ ትመስሎ መስለካ? ሓንቲ ገዛ ሓዊ እንዳነደደሲ ክንዲ ማይ ጌርካ ተጥፍኣ እንታይ ይብሉ እዛ ዓለም? መን እዩ እንዲድዋ ብሉ። ዘይተርክበሉ ደሓር ምስ ነደደ። ደሓር ክተርክበሉ ትኽእል ኢኻ እኮ። ምስ ኣጥፋእካያ እቲ ሓዊ ክተርክበሉ ትኽእል ኢኻ። ገበነኛስ ክርከብ እዩ። ከምኡ ግን ኣይኮነትን ዓለም። ቅድም እቲ ገዛ እንዳነደደሲ መን እዩ እንዲድዋ ብሉ። ኣየጥፍእዋን እዮም፣ ክትነድድ ስለ ዝደለይዋ። እዚኦም ኩለን ዝረኣኹመን በዓል ሊብያ፣ ኣልጀዚራ ትብለን ነበረት። ድሕሪ ቀዛፊ ሓያል ዝኾነ ዲሞክራሲያዊ ክመጽእ እዩ፣ ዓድኹም ለውጢ ክትመጽእ እያ። ድሕሪ ቀዛፊ ትስራሕ ገዛ እንተሎ ሓሳዊ ጥራይ በሉ። ሰብኣይ ናይ ሰብኡት እዩ፣ ጅግና ናይ ጀጋኒ ነይሩ፣ ግን ኣጥፊኦሞ ባዕሎም ኣቦታቶም። ደቆም ኣጥፊኦሞ። ሕጂ ሊብያውያን ንገዛ ርእሶም ኣብ ሰሃራ ተቐይሮም። ኣብ ሰሃራ ማይ ደንትዐ ሰብኣይ እዩ። ሕጂ ኩሉ ግዜ ምስ ከምዚታት ክንሪኦ ከለና እዚ ናይዚ ዓለም እንታይ እዩ? ንጥፍኣትካ ምእዋጅ ዝበሃል እዚ ፕሮፓጋንዳ፣ ብፍላይ እዚ ኣልጀዚራ ዝበሃል ካብ መሰረቱ ሓሶት እዩ። ሓሶት ጥራሕ ዘይኮነ ግን ንዓናዊ እዩ። ንህዝብን መንግስትን ዘዕኑ እቲ ኣልጀዚራ ዝበሃል። ሕጂ ብቋንቋ ዓረብን እንግሊዝን ፍኖ ዋናታቱ መን እዮም እንታይ ይስርሖም ናይ ሓሶት እዮም ኩሎም። ሕጂ ምስሊ ኤርትራ ንምድዋን ከዓ ሎሚ ዘይኮነት ብዙሕ ግዜ ትዛረብ እያ። ቀጠር ዶ ን30 ዓመት ተሸይጡ ወደባ ዶ ንገለዳት ኣብ ኤርትራ ዝሽየጥ ወደብ የብልና። ዝሽየጥ ጫማ ከማን የብልናን። ኮለል ኣይትበሉ። ሕጂ ግን ህዝብና ግን ምናልባት ምስዞም ተቋየቑቲ ንብሎም ወይ ከዓ ምስዞም ናይ ወያነ ተደናገፅቲ ዝበሃል ሓቂ ከይመስሎም እቶም ንኣሽቱ መንእሰያትና ኣብርህ ክነብለሎም ስለ ዝደለኹ እየ። ንታሪኽና ንምብላል ኣይከኣልን እዩ፣ ንምስልና ምድዋን እውን ኣይከኣልን እዩ። ንሕና ኤርትራውያን ብርግጽ ኣብ ዓለም እቶም ክሳብ ሕጂ ዓለም ዘይፈለጠትና ዓለም ንሕና ንፈልጣ፣ ሰም ግን ኣይፈልጡናን እዮም። ከምዚ ክቡር ፕሬዚደንት ዝበሎ ከይፈለጡና ክሞቱ እዮም ኢሎም። ከይዶም ሞቱ ኣለዉ ኩሎም ኣሪጎም። ሕጂ ከይፈለጡና ንምንታይ እዮም ዝኸዱ ዘለዉ? እሳቶም ብሓሶት እዮም ዝቐርቡ ዘለዉ። ንሕና ኸዓ ሓቂ ሒዝና ኢና ንጓዓዝ ዘለና። ሓቅን ሓሶትን ኣይራኸብን እዩ፣ ጸላምን ብርሃንን ማለት እዩ። ምናልባት ኩሉ ግዜ ከም፣ እንታይ እየ ክብል ዝደሊ፣ ኣብቲ ኣፈጣጥራና ንሕና ቁሩብ ዘይፈለጡና ነገር ብዙሕ ነገር ኣሎ። ክፈልጡና እውን ብዙሕ ኣይክእሉን እዮም፣ ዓቕሚ እውን የብሎምን። ሓደ ደንቆሮ ሰብሲ ኣነ ፈልጥ እየ እዩ ዝብል። ሓደ ደንቆሮ ሰብ ኣነ እዩ ዝብል። ኣነ፣ ኣነ፣ ኣነ እንድሕር ዝብል ኮይኑ ሰብ፣ ህይል እንድሕር ዘይሰምዕ ሰብ ኮይኑ እንታይ ደንቆሮ እዩ። ኣነ ክትብል እንድሕር ኮንካ ልዕሌኻ ሰባት ከም ዘለዉ ክትፈልጥ ኣለካ፣ ልዕሌኻ ፈላጣት ከም ዘለዉ ክትፈልጥ ኣለካ፣ ልዕሌኻ ሓያላት ከም ዘለዉ ክትፈልጥ ኣለካ። ኣዝያ ናይዛ ዘለናይ ዓለም ከም ናይ በዓል ኣልጀዚራ ግን ንሕና ኢና ከምዚ፣ ንሕና ኢና ከምዚ። ኣብ ኣዲስ ኣበባ ኮፍ ምስ በለት 700 ኦሮሞ ምስ ተሓረዱ ከይተዛረበትሎም ትም ምስ በለት ብኡ ተቐብጾ። እዚ ወያነ ዝበሃል ዘሎ ሕጂ ኣብዚ ደብረ ዘይቲ ዝነበረ ወይ ሕጂ ኣብዚ መቐለ ተደኪኑ ዘሎ ዝሰረቆ ገንዘብ ዝበልዕ ዘሎ እዚ መቐለ ኮይኑ ኣብ መዓልቲ 700 ኦሮሞ ክሕረዱ ከለዉ ይቆተሉ ሲ እንታይ ኢሉ? ተኹሲ ኣይነበረን ኢሉ። ኣልጀዚራ ግን ኣብ ኣዲስ ኣበባ ኣለዋ። ኣብ ኣዲስ ኣበባ ዝተገብረ ገዲፋ ግን ኣብ ኣስመራ ዝተገብሩ 28 ሰባት መይቶም ኢላ። 28 ሃመማ ከማን ኣይሞቱን ኣብታ ግዜ እቲኣ። እንታይ እዚ ሕጂ ምስልኻ ምድዋን ማለት እዩ። ምናልባት ሕጂ እሶም ዓለም ሲ ትፈልጠና ዶ ኾን ኾን፣ ከምዚ ናይ በዓል ሊብያ ዶ ኾን ኾን፣ ከም ናይ በዓል ሲርያ ዶ ኾን ኾን፣ ከምዚ ናይ በዓል ዒራቅ ዶ ኾን ኾን። ኣነ ምናልባት ሰሚዖም እውን ቋንቋና እሳቶም ስለ ዝምውሎም፣ ከምዞም በዓል እዱግ ናይ ኢትዮጵያ ስለ ዝምውልዎም፣ ንኤሪትራ ምስላ ንምድዋን፣ ንኤሪትራ ታሪኻ ንምህሳስ ዝግበር ኮንቱ ፈተነ እዩ። ኣነ ብውልቀይ ጥራይ ግን ከይኮኑ መስለኩም፣ ናይ ነፍሲ ወከፍ ኤርትራዊ ኣተሓሳስባ፣ ናይ ነፍሲ ወከፍ ኤርትራዊ ትብዓት እንድሕር ርኤ፣ እዘን ኩለን ዓለማት ዝብልኦ ዘለዋስ ኮንቱ ናይ ኮንቱ እዩ። ኮንቱ ናይ ኮንቱ። ስለዚ ንሕና መን ኢና? ኤርትራውያን ኢና። ኤርትራውያን ከ ኣየኖት ኢና? እቶም ኤርትራውያን ኣብ ቀርኒ ኣፍሪቃ ንርከብ፣ ዓለም ዘይትፈልጠና፣ ንሕና ከኣ ንዓለም ንፈልጣ። ዓለም ኣብ ምሕሳው ንሕና ከኣ ብሓቂ፣ ንሕና ኣብ ምስራሕ ሃገርና፣ እሶም ከኣ ኣብ ምዕናው ሃገርና ዝርከቡ ማለት እዩ። መን እዩ ዝስዕር? ሕጂ ዘይኮነስ ቀደም ኣብቲ ግንባር ከለና ከማንስ እንታይ እዮም ዝብሉ ነይሮም? ብዙሕ ነገር ተዘሪቡ፣ ብዙሕ ነገር ከኣ ርኢና ማለት እዩ። ሕጂ ምናልባት ኩሉ ግዜ ኣብቲ ንምስልኻ ንምድዋል ኢና ትገብሮ ዘላ ኣልጀዚራ ከኣ ኩሉ ኤርትራዊ ክፈልጦ ዘለዎ፣ ንሕና ክንህሉ ኣብዚ ዓለም ዘይትደሊ ዓለም እያ። ብምንታይ እያ ትዝረብ ድሕር ኮንካ? በዞም ሓሰውቲ። ኣልጀዚራ ቀዳመይቲ ደድሕሪ ወያነ ትስራዕ ብሓሶት ማለት እዩ። ኣብ ዓለም ዝሓሰወ ወያነ እንድዩ። ድሕሪ ወያነ ትስራዕ ከኣ ወያነ ትምውላ ዘላ ኣልጀዚራ ከኣ ሕጂ። ትማሊ ትማሊ ኣብ ግብፂ እንታይ ኢሎም? ናይ ግብፂ ወታደራት ኣብ ሳዋ ግብፃዊ ዓዱ ኣይሓለወን። ብኻራ ሕረዱ ኣለዉ፣ ምሽ ኣብ ዓድና መፂኡ ከድሕን። ትማሊ ሱዳናውያን ተበገሱ ኢላቶም ኣልጀዚራ ትዛረብ። ሓሰነ ኮሽፍለ ኣስመራ ኢሎም። ኣስመራ ትትረፍ ኬላ ናይ ተሰነይ ዝቐረበ ሱዳናዊ ዳሕና። ናይ ነፍሲ ወከፍ ትምክሕቲ ደይኮነት፣ ኣብ ኣዲስ ኣበባ ኣለና፣ ኣብ ሱዳን ኣለና፣ ኣብ ግብፂ ኣለና፣ ኣብ ሲርያ ኣለና፣ ኣብ ሙሉእ ዓለም ንሕና ኤርትራውያን ኣለና። ንዓድና ሽሕን ዋልታን ንኾነላ። ዓለም ስለ ዘይትፈልጥ ጸገማ ዘሎ። ምናልባት ቋንቋና ብዙሕ እዩ፣ በቲ ካልእ ቋንቋ ንዛረብ ንኸውን፣ ግን ዓለም እንታይ እያ ትኣምን? ኩሉ ግዜ ሰንኮፍ ዝኾነ ሕብረተሰብ እያ ትኣምን። ሰንኮፍ ሕብረተሰብ ተረኺባ ከምዚ ጴንጤ ኦርቶዶክስ እንድሕር ረኺቡ በጊዕ ከም ዝሓርድ እዩ፣ በጊዕ ከም ዝረኸበ እዩ። ንምንታይ እዩ? ኣፍልጦ ስለ ዘይብሉ ብዛዕባ ሃይማኖት። ኣፍልጦ ስለ ዘይብሉ። እንታይ ይገብር ሕጂ? እዞም ካቶሊክ ገለመለ፣ እዞም ከኒሻ ሓያላት እዮም፣ መሃር እዮም፣ ፈልጦ እዮም፣ ኣፍልጦ ኣለዎም ብዛዕባ እቲ መጽሓፍ ቅዱስ ኣፍልጦ ኣለዎም። እዚ ኦርቶዶክስ ግን ኣይፈልጥን እዩ። እንተረኺቦምኻ ሓሪዶምኻ ኣለዉ፣ በሊዖምኻ ኣለዉ። ሕጂ እንድሕር በሊዖምናስ በሊዖምና እዩ። ድሕሪ ምብላዕ ዓጽሚ። ሕጂ እንታይ ኢና ክንገብር ዘለና? እንታይ ኢና ክንከውን ዘለና? ናይ ነፍሲ ወከፍ ኤሪትራዊ ኣተሓሳስባና፣ ኣፍልጦና፣ ብቕዓትና ኣብቲ ድኹም ሕብረተሰብ ትጎዮ ዓለም ከም ዘላ ፈሊጥና ንሕና ኸኣ ክንሕይል ኣለና። ሓያል እንድሕር ኮንካ ነዛ ንሪኣ ዘለና ሓሳዊት ዓለም ትስዕራ ኢኻ። ንስለይ ብዙሕ ነገር ከጸልም ይኽእል እዩ፣ ጓል ይኹን ወዲ። ኣነ ግን ኣነ። ንዓይ ክቕይረኒ ዝኽእል ብሓይሊ ፍጡር ዝበሃል ነገር የለን። በጀካ እቲ ሰማይ ምድሪ ዝፈጠረ ፍጡር ብሓይሊ ክቕይረኒ ይክእልን እዩ። ሓሳዊ በለኒ ናቱ ጉዳይ እዩ፣ ግዜኡ ይህልኽ ኣሎ። ሰራቂ በለኒ ናቱ ጉዳይ እዩ። መዳናገሪ በለኒ ናቱ ጉዳይ እዩ። ኣነ ግን ኣነ። ስለዚ ናይ ነፍሲ ወከፍ ኤርትራዊ ኸኣ ንሕና ንሕና ኢና። ንዓና ክፈልጥ ዝኽእል ሰብ የለን። ንዓና ብኻልእ ተምሳል ክገልጹና ዝኽእሉ ግን መሰሎም እዩ። ስለዚ ምስልና ንምድዋን ዝግበር ነገር ኣብ ኤርትራ ዝተሸጠ ወደብ የለን። ሃገረ ኤርትራ ኣይፈለጡን እምበር ብዕፅምትን ደምን ዝመፀት ማንም እንኳን ይኹን ንጉስ ይኹን ነጋሲ ዋላ ቀሺ ይኹን ፈላሲ ኣብ ልዕሊ ኤርትራ ከሽካዕልል ዝኽእል የለን። እዛ መወዳእታ ናይ ወያነ ኩሉ እዚ በዓል ዲጂታል ዶ በዓል ይኣክል ዶ ፈሽሉ፣ ሕጂ ኸ እንታይ ኢሎ በዓል ጀዚራ ንሓንቲ መዓልቲ ክትምወት እንድሕር ኮንካ ከምዚ ናትና ከይመስለኩም ብፍረ ፃማኻ ምንባር ንሃገርካ ምስዋእ ኣይኮነን። እዚ ኩሉ ዓለም ሜድያታት ትረኣኽሞ ብገንዘብ እዩ ኩሉ። ትምክሕቲ ኢለ ኣይኮንኩን፣ ኩሉ ብገንዘብ፣ ብፍላይ እዛ ወያነ። ኣነሲ ነዚ ሻዕብያ ዝበሃል ክፀልኦ እየ እሞ ምሳኹም ክኸውን እየ ተትብልኒ ብዶላር ስጋ ኣፍንጫ ይመልኡኒ። ስርኳ ከመይ ዝበለ እኮ ንሄኖክ እኮ ኢና ኣግኒናዮ፣ ስርኮ ዶላር እኮ ሰሪሕና እዮም ክብሉኻ። ሕጂ እቲ ዶላር ናቶም እንታይ እዩ? ንሓሶት ማለት እዩ፣ ፕሮፓጋንዳ። ንሓንቲ ግዜ ክዛረብ እዞም ዝረኣኹሞም ታሪክ ኤርትራ ንምብላል በዓል ተኽለ ትርኩስ ዝዛረቡ ብዶላር እዩ። ነቲ ሓንቲ ኢንተርቪውስ ብዶላር እዩ። ተዳናገፅቲ ኤርትራውያን ዝምውልዎ ረድዮ ኣሰና ገለ ብሉኻ። ኤርትራዊ ንኤርትራዊ ረድዮ ኣሰና ኣይምውልን እዩ። ኩሎም እዚ ናይ ኢትዮጵያ እዩ። ምናልባት ኩሉ ግዜ ግን ንሕና ነዚ ምስልና ክድውን ዝመፅእ፣ ንምስልና ከባላሹ ዝመፅእ ሕብረተሰብ ይኹን ዋላ ማስ ሜድያ ብኣግኡ ነቂሕና ከዓ ንሕና እንታይ ክንፈልጦ ኣለና? ንሕና መን ኢና? ንሕና ኤርትራውያን ኢና። ኤርትራዊ ማለት እንታይ ማለት እዩ? ብጥሙዩ ብዕሩቁ ብፅምኡ ንሃገርን ህዝብን ለይትን ቀትርን መስዋእቲ ድኸፍል ማለት እዩ። ብመስዋእትን ብዕርቃንን ብስንክልናን ዝመፀት ሃገርካ ኣልጀዚራ ትሓሱ፣ ዋላ ውኻርያ ትሓሱ፣ ዋላ ድሙ ትሓሱ፣ ግን ኣብ ትበፅሖ ነገር እዩ። ኩሉ እዚ ማስ ሜድያ ከዓ ናይ ሓሶት ጥራይ። ኣልጀዚራ በልዎን ቢቢሲ ትግርኛ በልዎን ናይ ዓጋመ ዋላ ካልእ ይኹን ኩሉ እዚ እንታይ እዩ? ንኤርትራ ንምፅላም፣ ንኤርትራ ንምዕናው እዩ። ግን ክከኣል ድዩ? ኣይከኣልን። ክከኣል እንተኮይኑ እንታይ እዩ? ከምዞም ፈሽራኻት ህዝቢ ናይ በዓል ሊብያ፣ ፈሽራኻት ህዝቢ ከም ናይ በዓል ሱርያ፣ ፈሽራኻት ህዝቢ ከም ናይ በዓል ዒራቅ ክንከውን ኣለና። ኩለን እዚአን ፈሽራኻት እየን። ሃገረን ከድሕና ዘይክእላ፣ ሓደ ስነ ኣእምራዊ ኣቃውማ ዘይብሉ ሕብረተሰብ፣ ሙሽሙሽ ሕብረተሰብ። መራሒ ይፈልጥ፣ ሓጋዚ ይፈልጥ፣ ምዕባለ ይፈልጥ። ከምኦም እንተንኸውን ስጋዕ ሕጂ ኣይምሃለናን። እመን ምናልባት ከም ካልእ መስለኩም ኣብቲ ትልሚ ዝነበረ እንድሕር ሪኢኹሞ ኣምነስቲ ኢንተርናሽናል ኣብ ኤርትራ ን6 መዓልቲ ኣትዩ ኣብ ሽዱሽቲኡ ዞባ ሽዱሽተ ዛብእ ተኺሉ እዩ ክወፅእ ሓሲቡ። ሽዱሽተ ፈንጂ፣ ስሱዓት ገበቲ፣ ነዛ ሃገር ንዓቢ ዝፈጥሩ ቀሺ ይኹን ዓለም ኩሉ ነገር ኣብ ኤርትራ ተፈቲኑ። ኣብኡ እንድሕር ሰሚዕኹሞ ኮንኩም ህዝቢ ኤርትራ ግን ሓያል ኢሎሞ። መስተውዓሊ ጥንቃቐ ክሓተኩም እዩ። ከም ካልእ ኣይኮነን። ደሓር ሃገራዊ ድሕነት ዝበሃሉ ኣለዉ። ስለያ ኣብቲ ዝኾነ ሆቴል ክትኣትዉ ከለኹም ጥንቃቐ ክሓተኩም እዩ። ረቀቕቲ እዮም ኤርትራውያን፣ ከም ካልእ ከይመስለኩም ኢሎም። ከምዞም ገዋኖ ናይ ኣፍሪቃ ንሪኦም ዘለና ፍሽኽ ፍሽኽ እንዳበሉ ዝኸዱ ሃገሮም ዝሸጡ፣ ሓደ ሰማይ ጠቀስ ቢልዮነር ዝኸውን ኣብቲ ታሕቲ ካ ጠምዩ ዝሓድር ዘይተቕብሉ ከምኡ ይመስሎም ይኸውን። ንሕና ዕድለኛታት ኢና። መሪሕነት ህዝባዊ ግንባር ምዃኑ ውድብና፣ መሪሕነት ህዝባዊ ግንባር ካ ዕድለኛ እዩ። እዚ ዘይንቕነቕ ህዝቢ ምዃኑ ካ ዕድለኛ እዩ። ኣብዚ ዓለም ንሪኣ ዘለና ዓለመ ቢዝነስ እዩ። ብዶላር፣ ዶላር፣ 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 ካልእ እምነት እኮ የለን። እንታይ ነጊሱ ኣሎ ኣብዚ ዓለም? ገንዘብን ጥንቆላን እዩ ነጊሱ ዘሎ። ሰበይቲ ናብ ጥንቆላ፣ ሰብኣይ ናብ ጥንቆላ፣ ዶላር ከዓ ዝኽሕድ ከዓ ናብ ዶላር። እዚ ግን የዋፅእ ድዩ? ኣየዋፅእን እዩ። ዘዋፅእ እንታይ እዩ? ንስኻ መጀመርያ ህላወ ናትካ ቅድም፣ ንህይወትካ ቅድም፣ ኣብ ትሕቲ እቲ ፈጣሪኻ እመና። ህይወቱ ዝኣምን ሰብ ንዝኾነ ይኹን ጉዕዞ ክጓዓዝ ይኽእል እዩ። ድመፀ መፀ፣ ሓንቲ እግሩ ክሕንክስ ይኽእል እዩ፣ ሓንቲ ዓይኑ ክጉምፅፅ ይኽእል እዩ፣ ኣእምሮኡ እውን ሽሽሽ ከም ዝብሎ ክግበር ይኽእል እዩ። ዘይግበር ነገር ስለ ዘየለ ኣብዛ ዓለም። ሰብ ግን ንመን ክኣምን ኣለዎ? ነቲ ሰማይን ምድርን ዝፈጠረ። እንታይ ክኣምን ኣለዎ? መትከልን ፅንዓትን ናቱ ክኣምን ኣለዎ። ዋላ ኣብ መሪሕነትካ። ካብ ሰማይ እንድሕር ፈጣሪ ኣሚንካ፣ ኣብ ምድሪ ከዓ መንግስቲ ክትኣምን ኣለካ። መንግስቲ ምድርን መንግስቲ ፈጣርን ክልቲኦም ኣዝማድ እዮም። እቲ ኣብ ሰማይ ኣመሓድር፣ እቲ ከዓ ኣብ ምድሪ ኣመሓድር። ነዚ እንድሕር ትኣምን ኮንካ ንስኻ ትነብር ኢኻ ኣብዛ ዓለም። ነዚ እንድሕር ዘይትኣምን ኮንካ ከዓ ከምዚ ንሪኦ ዘለና ብጥምያቶም ብዕሩቃቶም ንዶላራት እንዳኸፈሉ ንጥንቆላ ንገለ ንገለ እንዳመንዘርካ ልኡኽ ናይ ሸይጣን ትኸውን ማለት እዩ። ልኡኽ ናይ ዶላር ምዃንካ ሃገር ምሻጥ፣ ህዝቢ ምሻጥ፣ ሃገር ምዕናው ማለት እዩ። ካብዚ ከምዚ ግን ኣድሕነና። ካብዚ ከምዚ ክንድሕን እንድሕር ኮይንና ነፍሲ ወከፍ ኤርትራዊ ህላወ ናቱ ከረጋግፅ እንድሕር ኮይኑ ሓያል ስነ ኣእምሮ ኣቃውማ ኣብ ኣእምሮኡ ሴፍ ክገብር ኣለዎ። ሓያል ስነ ኣእምሮ ኣቃውማ እንታይ እዩ? ብዝኾነ ይኹን ንስኻ ንስኻ ኢኻ። ነብስኻ እንድሕር ኣሚንካ ከማኻ ምዃኑ ፍጡር እመን። ኣሜሪካ ልዕሊ ኤርትራ ኣይትሓስብን እያ። ኣሜሪካ ንኤርትራ ኣይትድንግፀላን እያ። ንኣሜሪካውያን ቅድም ትደንግፀሎም። ሱርያ ንሱርያ ትሓሊ። ሱርያ ከዓ ንኣፍሪቃ ኣይትድንግፅን እያ። ቻይና ንኣፍሪቃ ኣይትድንግፅን እያ። ክድንግፅ እንድሕር ኮይነ ኣነ ቅድም ንመን ክድንግፅ ኣለኒ? ንመን? ንነፍሰይ። ልዕሊ ነፍሰይ ንኣሜሪካዊ ኣይድንግፀልን እየ። ልዕሊ ነፍሰይ ንጃፓናውያን። ጃፓናውያን ሃሎ ኣይሃሎ ኣየገድሰንን። ምእንቲ ረብሓይ ንጃፓን ክኸይድ ይኽእል ይኸውን እየ። ምእንቲ ረብሓይ ንኣሜሪካ ክኸይድ ይኸውን እየ። ምእንቲ ረብሓታትና ኮይና ፋሕ ኢልና ዘለና ኣብ ኤውሮጳ። ምእንቲ ረብሓና ኮይና ኣብ ዲያስፖራ ፋሕ ኢልና። ምእንቲ ረብሖም ኣይኮንናን መፂና። ናቶም ተረባሕቲ ኮይና እወ፣ ናቶም ጊላ ኮይና ለመንቲ እወ። ንኽትነብር ኣብ ኣሜሪካ 16 ሰዓት ክትሰርሕ ኣለካ። ብ10 ዶላር እኮ ኢኻ ትሰርሕ። ሕቖኻ ጉቡጥ ስጋዕ ትብል ሚኒዋለ ብ10 ዶላር። ገዛ ኽራይ ልዕሊ ደሞዝካ፣ መናባብሮኻ ልዕሊ ደሞዝካ። እንታይ ኢኻ ንኽትነብር ኣብዚ ዓለምስ 16 ሰዓት መኽፈሊ ጋዝ ዘይብሉ ዝሓድር ኣሎ ኣብ ኣሜሪካ። ትምክሕቲ ኢልና ኣይኮናን፣ ኩሉ ሕብረተሰብ ናብኡ ስለ ዘሎ፣ ኩሎም ኣሕዋት ናብኡ ስለ ዘሎ። ኣብዚ ኤውሮጳ ኸ ንኽትነብር ስራሕ የለን፣ እንታይ ክትገብር? ሕቖኻ ስጋዕ ዝቕቡጥ ክትልምን ኣለካ። ገሊኻ ናብ ሓሙስ ዝበሃል ኣሎ ዝተጓሓፈ መግቢ ትኣሪ። ገሊኻ ኸዓ ነቲ ምዕቡል ከዓ ኣብቲ ካሳ ተዘይእቶምልካ ሎማዓንቲ ደይውረዱለይ፣ እንታይ እዮም ከውርዱልካ? ካብ ሰማይ ክወርድ። ነተን ንኽትነብር ድቡኻ ዘለዉ፣ ንኽትሰግደሎም ድቡኻ ዘለዉ። ገለ ኣብዚ ዓዲ ቆልዑ ጥራይ ዝወልዳ ኣንስቲ ኣለዋ። ንምንታይ? መለመኒ። እሱ ግን ሓቂ ኣይኮን። ቆልዓ ኣብዚ ዓዲ ብኸመይ ዓቢ? 10 ካብ 100 ብፅቡቕ ዓቢ፣ እቲ 90 ካብ 100 ኻ መለመኒ ገንዘብ ጥራይ። ምንታይ? ምክንያቱ እታ ሰበይቲ ከ እንታይ ትገብር? ናይ ዱባይ ወርቂ ክትገዝእ፣ እቶም ቆልዑ ጥልቅዕ ጥልቅዕ እንዳበሉ ከዱ። ፍትፍት ናይ 10 ኪሎ ገዚእኻ ተንብር። ስለዚ ኣብቲ ስደት ክትነብር ከለኻ እንኳን ስጋዕ ሕጂ ማእዝኑ ዝሰሓተ ሰብ ኢኻ ትረክብ። ማእዝንካ ካብ ምስሓት ማእዝንካ ሓሉ፣ ፍሬኖ ሓዝ። ወዲ ሰብ ኣብዛ ዓለም ንህይወቱ እውን ፍሬኖ ክህልዎ ኣለዎ። እንታይ ከም ዝገብር፣ እንታይ ከም ዝሰርሕ፣ ሰሪሑ ንምንታይ ነዛ ዓለም ዝነብራ ዘሎ ክፈልጥ ኣለዎ። ስለዚ ኣብ ልዕሊ ሃገርና ዝኾነ ነገር ጸለመ ንምንታይ ይዝርጋሕ ኣሎ? ንምንታይ ኣብ ልዕሌና፣ ንምንታይ ንምስልና ንምድዋን፣ ታሪኽና ንምብላል ንምንታይ ኣድልየ? ህዝቢ ኤርትራ ነዚ ክፈልጦ ኣለዎ። ነዚ እንድሕር ትፈልጥ ኮንካ ምስ ህይወትካ ክተተኣሳስሮ ኣለካ እቲ ጉዳይ ናይቲ ሃገር። ተሰዲድካ እንታይ ክትገብር? ህይወትካ ክትመርሕ። ህይወቱ ዝመርሕ ግን ስደተኛ የለን። ህይወቱ ዝመርሕ የለን። እተን ኣንስቲ ኣብ ካሊእ ህይወት፣ እቶም ኣሰብኡት ኣብ ካሊእ ህይወት፣ ንህይወት ዝፈልጣ ሰብ የለን። ውሑድ እዩ። ትፈልጣ 10 ካብ 100 ትኸውን። ገለ ኣብ ቁማር ትሓድር፣ ገለ ከዓ እናጥንቁልና ትሓድር። ገለ ዱባይ ወርቂ ክትገዝእ ትሓድር፣ ብዛዕባ ቆልዑ ተማሂሮም ኣይተማሂሮም ኣይተረኣየን። ንፍዕቲ ኣደ ደቃ ተምህር፣ ንፉዕ ኣቦ ደቁ ተምህር ኣበይ ኣሎ? ኣብዚ ኤውሮጳ የለን። ኩሉ የለን ኣይኮንኩን ዝብል ዘለኹ፣ እቲ ዝበዝሕ የለን፣ እቲ ዝወሓደ ግን ኣሎ። እቲ ንህይወቱ ፍሬኖ ዘለዎ ፈልጥ እዩ። ትርጉም ስደቱ ዝፈልጥ ፈልጥ እዩ። ትርጉም ስደቱ ዘይፈልጥ ግን ንበዝሕ። ልክዕ ኣብ ኤርትራ ኸ ኣጠቓቕማ ሃገርና ዘይንፈልጥ ንበዝሕ። ስለምንታይ? ምኽንያቱ ኤርትራ ክትበሃል ከላ ኤርትራ ብዕፅምትን ብደምን እያ መፅያ። ነዚ ብዕፅምትን ደም ዝመፀ ግን ሰብ ክዋገየላ እንድሕር ሪኢኻ ዓይኑ ክተንቁሮ ይደለካ። ምሽ ምስኡ ኾንካ ሓቅኻ ዲክታተር መንግስቲ፣ ሓቅኻ እዛ ኤርትራ ተሸይጣ ባሕሪ፣ ሓቅኻ ን30 ዓመት ቀጠር ገዚእዋ። ቀጠራዊ እንታይ ድኾነ ኣብ ኤርትራ 30 ዓመት ገዚኡ? ን30 ዓመት መሬት ኣይሽየጥን እዩ፣ ማይ እውን ኣይሽየጥን እዩ። ኣባል ተደሚራ ትማሊ ትማሊ ኣብ ሳይክል ዘይነበሩ እንዳ ትማሊ ባህር ዳር ምሽ ነይሮም ኣቦታ እቶም ኣሕዋትና ሳይክል። ንምንታይ ዳ ባህር ዳር ድያ ተሸይጣ ወላ ኤርትራ ተሸይጣ? ኣበይ ዳ ነይርኩም? ብፅባቐ ናትኩም ዘይትዛረቡ ኤርትራውያን ኣለኹም። ብዓወት ናይ ኤርትራውያን ዘይዛረቡ፣ ብኽፉእ ናይ ኤርትራ ጥራይ ዝዛረቡ ኣየኖት እዮም? እዞም መጋበርያ ናይ ኣልጀዚራ ኣየኖት እዮም? እዞም መጋበርያ ናይ ወያነ። ብዓወታት ኤርትራዊ ዘይዛረብ ኤርትራዊ ኢልኩም ትኣምኑ? ብፅባቐ ኤርትራ ዘይምነ ከዓ ክፉእ ናይ ኤርትራ ጥራይ ድምነ ኣየኖት? እዞም ሕውስዋስ ንብሎም ዘለና መጋበርያ ናይ ወያነ፣ መጋበርያ ናይ ኣልጀዚራ። ናይ ኣልጀዚራ ምስኦም ኤርትራን ኣሉ ዝሰርሑ። ቅድሚ ሕጂ ሓቢረኩም ነይረ ስሙ፣ ብሕጂ ካልኣይ ግዜ ክደግመልኩም ኣይደልን። ኣብ ኣዲስ ኣበባ ኣሎ፣ ካብ ኣውስትራልያ ዝኸደ ኣብ ኣዲስ ኣበባ ኣሎ ኤርትራዊ ናይ ኣልጀዚራ። እዚ ንኤርትራ ንምዕናው ዝሰርሕ ኤርትራዊ። እዚኦም ሕጂ ክፉእ ናይ ኤርትራ ዝምነ ኤርትራዊ እየ እንተበለስ በየናይ ኢኻ ትረኽቦ? ክፉእ ናይ ኤርትራዊ ዝምነ በየን መዐቀኒ ኢኻ ኤርትራዊ ትብሎ? ጽቡቕ ናይ ኤርትራ ዘይዛረብከ በየናይ መዐቀኒ ኢኻ ኤርትራዊ ትብሎ? ሕጂ ውግእ ተኸይዱ ንኹሉ ነዛ ኣብዚ ጥቓና ዘሎ ወያነስ ብፍሊት ጌርካ ውድእ ተተብሎ ድሓዝኑ ዶ በዝሑ? እዞም ንሪኦም ዘለና ደቂ ዳሕረወይቲ ንበሎም ወላ ደቂ ቀዳመይቲ እዚኦም ኩሎም እሶም እዞም ንሪኦም ሳእኒ ጸጋም ዘለዉ እዚኦም ምጓዩ ኣሓትና እንድዮም ነይሮም፣ ኣሓትና እንድዮም ነይሮም፣ ኣሕዋትና እንድዮም ነይሮም፣ ወሊድና እንተዋሊድና ከምኡ ይኮነ። ምውላድ ካሊእ፣ ሕውነት ካሊእ፣ ሃገራውነት ግን ካሊእ፣ መንነት እውን ካሊእ። ሃገራውነት ምስ ማንም ክወዳደር ዝኽእል የለን። መንነት እዩ፣ መግለፂ ናትካ መንነት እዩ። ሊብያውያን ትማሊ እንታይ ነይሮም ሎሚ ረኣይዎም። ዘበነ ቀዛፊ ኣብ ሳህራ ማይ ደንትዐ ሰብኣይ እዩ ነይሩ። ካልእ ጉድለት ኣለዎ የብሉ ንዑ ንግደፎ፣ ግን ከም ሊብያዊ ከም መርሓ ሊብያ ሓደ ጅግና ማዕመር ቀዛፊ ዝነበረ። ማዕመር ቀዛፊ ሕጂ ረኽብዎ ሊብያውያን ንሓንቲ ጃሎን ክገዝኡ 3 ወርሒ ሪጋ ሒዙ ኣለዉ። ኣበይ ኣለዉ? ቀደም ከ ከመይ ነይሩ? ብናፃ። ስለዚ ናይ ነፍሲ ወከፍ ኣተሓሳስባ ሊብያዊ ቁኑዕ ነይሩ ተትኸውን ከምዚ ከማን ንሊብያዊ ዝትንክፍ ኣይነበረን። ሊብያዊ ናይ ገዛ ኸራይ ኣይከፍል፣ ናይ ልቺ ይከፍል፣ ናይ ቴሌቪዥን ኣይከፍል። ሊብያዊ ወርሓዊ ዝወደ ዘመቆልን 500 ዶላር ወስድ። እዚ መኪና ተደሊ መኪና ቤት ፅሕፈት ከይዱ ሃቡ ንብል እዚ ትመስል ነይሩ። ሕጂ ከለዉ ሊብያ ሃብቲ ሊብያ ኣሜሪካ 15 ካብ ሚእቲ፣ ሃብቲ ሊብያ 35 ካብ ሚእቲ ፈረንሳ፣ 15 ጣልያን፣ 25 ጀርመን፣ ከምኡ ገይሮም ወስዱ ኣሎ። እሶም ከ ሊብያውያን፣ ሊብያውያን ከዓ ቁልቁል ኣፎም ተደፊኦም ኣብ ኣደዳ ድኽነትን ጥሜትን። ኣልጀዚራ እንታይ ትብል ነይራ? ካብ ቀዛፊ ዝሓይሽ መንግስቲ መፅእ ኣለኹም፣ ኣጆኹም መፀኩም ኣሎ፣ ለውጢ ክመፅእ ኣልጀዚራ ከም ትብል። ኣብ ዒራቅ ልክዕ ከምኡ ትገብር ነይራ ድሕሪ ሰዳም ማለት እዩ። ኣብ ሱርያ ከዓ ከምኡ ትገብር ነይራ። እዚኦም እንታይ እዮም? ሰብ እናቃተሉ ሃገር እናዓነው ዝበልዑ መን እዮም እዚኦም? ኩሎም እዚኦም ናይ ዶላር እዮም። ኩሉ ከዓ ኣለዎ፣ ዓረባዊ ኣለዎ፣ ኤውሮጳዊ ኣለዎ፣ ኣፍሪቃዊ ኣለዎ። እዚኦም ኩሎም ንሪኦም። ኤርትራውያን ምሶም መሳርሕቶም ኣለዉ። ምስሊ ናይ ሃገራት ደዊንካ ህዝብን መንግስትን ናዕበ ጌርካ ናቶም ድራር ምዕባይ ማለት እዩ። ድራሮም ክዕብዩ እንድሕር ኮይኖም ንሕና እንታይ ክንገብር ኣለና? ኣብ ኤርትራ ዝኾነ ክዋጥ ዝኽእል ሰብ ዓሻ ጥራይ እዩ። ዓሻ ክንብሎ ንኽእል ግን እቶም ዕላማታት ንፈልጥ፣ እቶም ሓያል ስነ ኣእምሮ ኣቋውማ ዘለና ጥራይ ኢና። እቲ ካልእ ኩሉ ዜሮ እዩ፣ ስቕ ኢሉ ድልፍልፍ። እቲ ካልእ ስቕ ኢሉ ይድሓሚ። እቲ ካልእ ስቕ ኢሉ ተሸይጣ ይድብል። ሃገር ኤርትራ ኣይትሽየጥ ኣይትልወጥ። ምእንቲ ትካቦ ምፅወታ ኢልካ እውን ኣብ ትሕቲ ዝኾነ ይኹን እግሪ ምስጋድ የለን። እዚ እቲ መሪሕነት ህዝባዊ ግንባር ዝበሃል ወይ ከዓ ነቲ መሪሕነት ህዝባዊ ግንባር ዝወለደ ህዝቢ ኤርትራ ማለት እዩ። ምናልባት ኩሉ ግዜ ሰብ ኣብ ድሕሾ ሰብ ሰፊሩ ድሌቱ ክዛረብ ይኽእል እዩ። ነቶም ነታ ሃገር ዝፈጠሩ፣ ነታ ሃገር ዝፈጠርዋ ከይትትንከፍ ግን ዕድመ ንእስነቶም ስጋዓት ኣብታ ጉድጓድ ዝኣትዉ ኣለኹልኪ ዝብልዋ ዘለዉ ንመለው ስጋዕ ሕጂ እቶም ኣቦታትና ጥልዕ ጎርበስ ይብሉ ኣለዉ። ስጋዕ ሕጂ እርጋን ኣርኪቡ ኣይዕረፉን። ግን ዕርፍቲ ዝጸልእ ኣሎ። ንሕና ክንዕርፎም ግባእና ዕረፍናዮምን። ኣበይ ወፂና? ወፂና ኣብዚ ምስ ወፃና ከ እንታይ ጌርና? ገሌና ኣንጻር መንግስቲ ኮይንና፣ ገሌና ኣንጻር ህዝቢ ኮይንና። ኣንጻር መንግስቲ ኣየናይ እዩ ክጸርፍ ዝኽእል ማለት እዩ? ኣንጻር ህዝቢ ኸ ኣብዚ እንዳኸደ ከሎ ባንዴራ ሒዛ ዝኸደት ሰበይቲ ይሃርማ፣ እጸርፋ፣ የንድዳ፣ ኣብቲ መገዲ ባቡር ነቲ ቆልዓ ድርብዮ። እዚኦም ከ ኣንጻር ህዝቢ ዝበሃል፣ ኣንጻር መንግስትን ህዝብን ይበሃሉ እዚኦም። እንታወት እዮም እዚኦም? እቶም ብመንነት ዝሽቅጡ ወይ ከዓ ናይ ሓሶት መንነት ፈርጅት ዘለዎ ማለት እዩ። ፍርጅት ማለት እዩ። ስለዚ ኩልና ኣብ ስደት ንርከብ ኤርትራውያን መጀመርያ መሰደዲ ዕላማታትና ክንፈልጥ ኣለና። መሰደዲኡ ዝፈልጥ ሰብ ክንደይ እንድሕር ኢልና የለን። ኣብዚ ሕጂ ንሕና መጋበርያ ምዕራባውያን እምበር ኣብ ስደት ተሰዲደ ኣነ ለውጢ ኣምፅየ ዝብለኒ ሰብ 44 ጫማ ትለብስ ነርካ፣ 48 ጫማ ለቢሱ ኣሎ ነፍሲ ወከፍ ኤርትራዊ። 50 ቁፅሪ ዝኽደን ነበረ ክዳን 60 ቁፅሪ ክደን ኣሎ። ምክንያቱ ገፊሕዎ ኣይከኣሎን እዚ ስደት። ምናልባት እዞም ኣብ ኤውሮጳ ለሚንና ንነብር ንሓይሽ ካብቶም ኣብ ኣሜሪካ መኽፈሊ ጋዝ ስኢኖም ፆሞም ዝሓድሩ ሆምለስ ኣለዉ ከም ኣብ ኣሜሪካ። ኤርትራዊ ፍጥረቱ ሓርኮተኛ ኮይኑ 16 ሰዓት ሰሪሑ ዋላ ጾም ሕደር ኣብ ገዛ ኣለዎ። ነታ ገዛ ከፍላ እዩ ጾም ዋላ ሕደር። እንታይ ይብል ምስል ኣሎ? ከብድኻ ሓምሊ ምላዮ ክዳንካ ወደበይ ረኣዮ ዝበሃል ኣሎ። መንብሮ ህዝብና ግን ክንፈልጦ ክንክእል ኣለና። ናይ ነብሲ ወከፍ ከመይ ንነብር? ኣብዚ ኸ እንታይ እዩ? ኣብዚ ኸ እቲ ዝገርመኩም ኣብዚ ብፍላይ እዞም ናይ ጸጋም ሳእኒ ኣነ ባዕለይ እየ ዝፈልጦም። ነዞም ናይ ጸጋም ሳእኒ ብፍላይ ንኩሎም እንድየ ባኒ ኣሎ ኣብዚ ዓዲ ሓሙስ ሓሙስ ዝወሃብ ዓመተ ምህረቱ ዝሓለፈ ባኒ ፍረታት ገለመለ ሓሙስ ሓሙስ ልክዕ ከምዚ ናይ ትግራይ ለመና ከምዚኣ ኢሎም ዝሓድሩ እቶም ኤርትራውያን ኣንስቶም ደቆም ኣብ ለመና። ካልእ ምዕብል ለመና ኣሎ። ከምዚ ኩላህና ንልምኖ ካብ ካሳ ትልምን እንተዘይመፀልካ ኡይ ትብል፣ ተመፂልካ ከዓ እንዳሰሓቅካ ትኸይድ። ምክንያቱ ካብ ሰማይ ማና ዝወረደ እዩ ዝመፅእ። እንተዘይመፂካ ግን ኡይ ኢኻ ትብል። እንታይ ደኣ ገይረ ኮይነ፣ እንታይ ሎማዓንቲ ተኸሊኦም ደኣ እንታይ ክበልዕ፣ ከይደቀስካ ትሓድር። እንታይ ኮን ኣጉዲለ ትብል። እዚ ፎርሙላ ዘለዎ ለመና ኸ ቀዳሞት ንኤርትራ ዘጸልሙ ኸሰም እዮም። ኣብ ኤርትራስ ህዝብና ከፊእዎ ኣሎ። እንታይ ከጥዒምኩም ኣብዚ ዝተባላሸወ ባኒ ትበልዕ፣ ዓመተ ምህረቱ ዝሓለፈ ኮሚደረ ትበልዕ፣ ለማናይ ከም ትግራይ ተሰሪዕኻ ትሓድር ትውዕል። እንታይ ክሓሊፍልኩም እዩ? ዝሓለፈሉ ሰብ ተሰዲዱ ክሓልፈሉ ግባእ ኣይሓለፈሉን። ጸሊም ሻንጣ ሒዝካ ሒዝካ ኣብ ኣስመራ ወይ ኣብ ኣዲስ ኣበባ በርበረ ኣዋሃሊልካ ኣዋሃሊልካ ብዶላር ብብርን ብናቕፋን ኣሽሪፍካ ሃብታም ትመስል። ኣይኮነን ግን ትሓቂ። ሃገር ጠሊምካ፣ ሕድሪ ሰማእታት ጠሊምካ፣ ራሕሪሕኻ ተሰዲድካስ እስኻሲ ንሰብካስ ኣውራ ክትከውን ግባእካ። ኣውራ ዘይኮነ ግን እንታይ ኣንቁራ ኮንካ ኢኻ ትነብር ዘለኻ። እተን ደቂ ኣንስትዮ ቆልዑት ምውላድ ይፈትዋ። ንምንታይ ወልዳ? መለመኒ። እቶም ቆልዑ ዓብዩ ኣይዓብዩን እዮም። ኣብ ኩላህና ህይወት ዘሎ እዩ። ይዓብዩ ይዓብዩን እዮም። መለመኒ። ቆልዑ ዘይምስሉ መሲሎም። ምብላዕ ዘይፈትዉ እንታይ ክበልዑ ደኣ? ብሓንቲ ቅርሺ ገዚእኻ 10 ኪሎ ሓርጭ ስለ ዝበልዑ እንታይ ክበልዑ? ቀይረሎም ክበልዑ። በብዓይነቱ እንዶ ቀይረሎም። ጸጊበ ድብል ቆልዓ ተተረኽቡ የለን። በብዓይነቱ ፍረታት እንቀርቦ ኣይበልዑን እዮም። ሓሶት። ዓመተ ምሕረቱ ዝሓለፈ ሓርጭ ኣምጺኻ ሰንኪትካ ሰንኪትካ ብላዕ ዝበልካ ቆልዓ እንታይ ኢሉ ክበልዖ? ዓቢ ከማን ንኸይመውት ኢሉ ኣብ ከብዱ ዝእትዎ። ዝተመጻረየ መግቢ ዝበልዕ ኣሎ የለን። ኣበይ ኣሎ ባጀት ዝሓሰረ እንዳልካ ትደሊ? ኣበይ ኣሎ ዓመተ ምሕረቱ ክወድቕ ደልየ እንዳበልካ? እዚ እኮ እቲ ህይወት ናይዞም ሓበሻ ኣብዚ ዘለና፣ ብፍላይ ኤርትራ። እዚ እንድዩ እቲ ናብራና። ወነዚ ናብራ እዚ ግን ንሕና ስደት ጽቡቕ ኣለና፣ እዛ ሃገር እዚኣ ጽቡቕ የላን ዝብል ሰብ ኣሎ? ኣብዚ ኸ ጽቡቕ ኣሎ ድዩ ሰብ? ኣይኮነን ጽቡቕ። እንታይ ደኣ? ተጓሒፉ ነብር ኣሎ። ተጓሒፉ ነብር። ገለ ቆልዑት ብጥሜት መይቶም። ዱባይ ከይድካ ወርቂ ምግዛእ ኣሎ። ንኣዲስ ኣበባ ከይድካ ክዳውንቲ በብዓይነቱ ምግዛእ ኣሎ። ቆልዑ ኸ ነቀይ ነቀይ እንዳሉ እዮም ዝኸዱ። ኣብ ኤርትራ እንተ ጻባ ሰትዩ እንተ ኣጅቦ በሊዑ ኸ ኣብ ኤርትራ ጽቡቕ ዝኾነ ኣተዓባብያ ኣለዎ። ከምቲ ንሕና ዝዓበናዮ። እኹል ሰብ ክዓቢ ከሎ እኮ ብቆልዑ ክህነጽ ኣለዎ። ሓቀይ እንድየ? ድልድል ዝበለ ሰብ ተሪእኹም ኣተዓባብያ ኣለዎ። ምስ ዓበኻ ድህነጽ ኣካላት የለን። ኣብዚ ተሪእኹሞም ኩሎም ኡፍ ኢልካዮም ኣስመራ ዝበጽሑ የብሎም። ለንቀይ ለንቀይ እንዳሉ ኸዱ። በቲኣ እንድሕር ኮይዶም ሰዓል ሒዞም መጹ፣ በቲኣ ተኸይዶም ዕሕዕ እንዳሉ መጹ። ምኽንያቱ ረዚስታንስ የለን። ረዚስታንስ ንምንታይ ድሎ? እኹል መግቢ ዘይምምጋብ። ደይበልዑ ቆልዑ ኣብዚ ዓዲ ቸኮላታ ትቕርበሎም። እታ ፍሩጅ ተኸፊትካ እንታይ እያ? ኣጨር ቀጨር መሊኣ፣ ወላ ሓንቲ ድብላዕ ደይብላ፣ ንቆልዓ ድኸውን የብላ። ስለዚ እዚ ደሎ ህይወትና ከየመዓራረኻ ካልእ ከኣ ኣሎ ከኣ እሞ ናይ ገለ ከኣ ዕብዳን ከኣ ኣሎ። ዕብዳን ከኣ እሞ ኣሎ። ካልእ ከኣ ንጎንደርን ንኣዲስ ኣበባን ኮንካ ናይ ጥንቁልናን ናይ ገለን ከኣ ቆልዑኻ ጾሞም ሓድሩ፣ ጾሞም ውዕሉ፣ ጽለሉ። ኣበይ ገጽካ ኢኻ ትኸይድ ዘለኻ ህዝቢ ኤርትራ? ኢትዮጵያ ንሱ ስርሖም እዩ። ኤርትራውያን ከ ናበይ ገጽና ንኸይድ ኣለና? ናብኡ እንታይ ኢኻ ከተምጽእ ኸ? የለን። ትገብሮ ነገር ኣለካ? የለን። ሰብ ክተጸሊ፣ ሰብ ክትቀትል፣ እንታይ ዓቕሚ ኣለካ? ሰማይን ምድርን ዝፈጠረ ህይወት ዝቐትሎ ሰብ ኣሎ? የለን። ደባላሽዎ ሓንጎል ኣሎ? የለን። ጽሉል ንመን ኣምን? ንሸይጣን ኣምን። ሸይጣን፣ ሸይጣን። ኩሉ መንፈሱ ርሒቑ፣ መንፈስ ሰማይን ምድርን ዝፈጠረ ገዲፍካ፣ መንፈስ ሸይጣን ከኣ ትኣምን። መንፈስ ሸይጣን እንታይ ገብር? ዓቕሚ ኣለዎ? የብሉ። ሃገሩ ገዲፉ ሃገር ናይ ካልእ ኣምን። ጅግንነቱ ገዲፉ ጅግንነት ናይ ካልእ ኣምን። ሰነፍ ሰብ ይበሃል እዚ። ስንፍና ዘለዎ ሰብ ኣብ ከምዚ ዓለም ዝዋፈር። ኣብ ታሪኽካ እሙን፣ ኣብ እምነትካ ኸኣ እሙን ክትከውን ኣለካ። ሰማይን ምድርን ዝፈጠሮ ሓይሊ ኣሎ ድዩ? ሰማይን ምድርን ዝፈጠረ ጥራሕ እዩ። ንዕኡ ገዲፍካ ኣብ ካልእ ጎይታይ እምበይተይ ትብል፣ ቁልቁል ኣፍካ ትድፋእ ቅድም ንስኻ ወይ ንስኺ። ንምንታይ? እምነቱ ዝኸሓደ ሰብ ኩሉ ግዜ ንዕኡ ይከውን፣ ንስድርኡ ይከውን፣ ንደቁ ይከውን፣ ብላሽ። ኣብዚ ዘለናዮ ዘመን ሃገሩ ገዲፉ፣ ታሪኹ ገዲፉ፣ ታሪኽ ናይ ካልእ ክኣምን፣ ሃይማኖቱ ገዲፉ ኣብ ካልእ ኣምን። ሃይማኖት ስለ ዝቐየረ ዝጸድቕ ዝመስሎ ሰብ ኣሎ። ዓሻይ። ሃይማኖት ብምቕያር ዝመጽእ ጽድቂ የለን። ጠንቋላይ ወዲ ጠንቋላይ፣ ፈውሲ ወዲ ፈውሲ ዝኣምን ሰብ፣ ብኸምኡ ዝኣምን ሰብ ዓሻን ደንቆሮን እዩ። ክንደይ ድንቁርና ኣሎ ኣብዚ ዓለም። ክንደይ ጽሉላን ኣለዉ፣ ክንደይ ጽሉላን ኣለዋ። ንዓይ ክቕይረኒ ዝኽእል ሰብ ብጥንቁልናን ብሽርሕን ጉርሕን ኣሎ? የለን። ንኣበባ ክቕይራ ዝኽእል ሰብ ኣሎ? የለን። ይመስሎ ግን ደንቆሮ። ገንዘቡ ንምንታይ የጥፍእ? ንጥንቆላ ጥፍእ። ገንዘቡ ንምንታይ የጥፍእ? ንፈውሲ ንመድሃኒት የጥፍእ። ሰብ ዝሰርሖ ንሰብ ኣይቀትሎን እዩ። ሰብ ዝሰርሖ ንሰብ ኣየጸልሎን እዩ። ይመስሎ ኸውን ንዝኾነ ሰብ። ሃገሩ ገዲፉ ናይ ካልእ ሃገር ታሪኽ ዝኣምን ሰብ ተለኻ ዓሻን ደንቆሮን ጥራይ። ዘኽብረኒ እንታይ ይብሉ ኣቦታትና? ኣብ መቕሎ ዘላ ቅጫሲ ተጽግበኒስ ኣብ መቕሎ ቅጫ፣ ኣብ መቕሎ ከላ ፈልጣ ብሉ። ታሪኸይ የኹርዓኒ፣ ታሪኽና ማተይ ከ የኹርዓኒ። ታሪኸይ ዘኹርዓኒ ንዓይ፣ ባህለይ የኹርዓኒ፣ ሃይማኖተይ ከ የኹርዓኒ። ዝኾነ ሰብ ናቱ እምነት ኣሎ። ንእምነተይ ክቕይር ዝኽእል ሰብ የለን። እምነተይ ሰማይን ምድርን ዝፈጠረ እንድሕር ኮይኑ፣ እምነተይ ኣብ ሃገር እንድሕር ኮይኑ ኸ መሪሕነት ህዝባዊ ግንባር ተኢለ ንዓይ ዝቕይረኒ ሰብ የለን። ኣነ ከጸልመኒ ይኽእል እዩ ሰብ፣ ድሌቱ ክገብር ይኽእል እዩ፣ ድሌቱ ክብለኒ ይኽእል እዩ፣ ድሌቱ። ምስለይ ግን ምስሊ ወርቂ እንተኾይኑ፣ ነቲ ወርቂ ብጭቃ እንተወደቐ፣ ኣብ ማይ እንተጠለቐ ንዓይ ክቕይረኒ ዝኽእል ፍጡር ሓይሊ የለን። ይመስሎ ይኸውን፣ ይህውትት፣ ይመስሎ ኸውን፣ ይጽለል። ኣብ መጨረሻ ግን ኩሉ ግዜ እንታይ እዩ? ንነብሱ ይጉዳእ ማለት እዩ። ነዛ ንነብረላ ዘለና ዓለም ኩሉ ግዜ እንተሪእኻያ፣ ብምስልኻ ጥራይ ኣይኮንካን ትገልጾ፣ ብምስሊ ደቂ ሰባት ከኣ ክትገልጽ ኣለካ። ምስሊ ደቂ ሰባት እንታይ ይመስል? ንዓኻ ክመስል ሰብ ኣይትጸበ። ንስኻ ጥራይ መን ምዃንካ ንገር። ንዓኻ ክገልጸካ ሰብ ኣይትጸበ። ንስኻ ጥራይ መን ምዃንካ እመን። እምነተይ እምነት ህዝባዊ ግንባር እንድሕር ኮይኑ ካብ ህዝባዊ ግንባር ንዓይ ዝቕይረኒ ሰብ የለን። ሓወይ ይኹን ሓብተይ፣ ወደይ ይኹን ውላደይ፣ ጓለይ ትኹን ዋላ ጎረቤተይ፣ ኣነ እምነተይ እዩ። መሪሕነት ህዝባዊ ግንባር ኣምነሉ እየ እንተ ኢለ ንዓይ ዝቕይረኒ ሰብ የለን። ዋላ ብክሳደይ ዘይሕረደሉ። ለይቲ ይኹን ቀትሪ ክዓየሉ ዓይየሉ። የኽብሮ የኽብሮ፣ ኣፍቅሮ የፍቅሮ። ናተይ እምነት እዩ። ካልእ ስለ ዝቐየርኩን ግን ካልእ ሰብ ክኸውን ኣይክእልን እየ። ንዓይ ክጸርፈኒ ይኽእል እዩ ሰብ። እዚ እኳ ከምዚ፣ እዚ እኳ ከምዚ፣ ናቱ መሰል እዩ። ንዓይ ግን ክቕይረኒ ዝኽእል ሓይሊ የለን። ንዓይ ናይ ዝኾነ ይኹን ክለኽየኒ ዝኽእል ምስሊ የለን። ክዛረብ ይኽእል እዩ፣ ከጸልም ይኽእል እዩ። ልክዕ ከምዚ ውልቀ ሰብ ከኣ ንመራሕትና ከጸልም ዝኽእል ብዙሕ ነገር ኣሎ። ኣይመስሎምን እዩ ግን ንዕኦም። እሳቶም ዓዩ ኣለዉ፣ እሳቶም እጋደሉ ኣለዉ፣ እሳቶም ከኣ ሃገር ሃንጹ ኣለዉ። ኣብ ሃገር እንዳሃነጸስ እንዳለመንካ ከለኻስ ንዕኦም ተሓምዮም፣ ንዕኦም ከኣ ትነቕፎም። ዘይከውን። ካብ ምድሪ ዶ ንሰማይ ማይ ክትጽበ ትውዕል ኢኻ? ደይሃረመ፣ ንሰማይ ሰማይ ደይሃረመ ትብል። ካብ ሰማይ ንማይ መሬት ደይወረደ ግን ማይ ደይሃረመ በረድ ደይወረደ ትብል። ስለዚ ኩሉ ግዜ ንሕና እዚ ዘለናዮ ዘመን ቅድም ንዓና ንምጥፋእ፣ ቅድም ንዓና ህላዌና ንምዝራው ዘይተገብረ ነገር የለን። ዘይተጻሕፈ ኸውን የለን። ሰንኮፍ ኣተሓሳስባ ዘለዎ ሰብ ኣይኒ ምድሪ፣ ኣይኒ ሰማይ፣ ኣይኒ ዕኡ፣ ኣይኒ ስድርኡ፣ ኣይኒ ደቁ፣ ኣይኒ ዝኾነ ይኹን ከዓ ኮይኑ ፋሕፋሕ ኢሉ ይተርፍ። ፋሕፋሕ ኢሉ ይተርፍ። እንታይ እዩ? እቲ ዕላማታት ናቱ ሰንኮፍ ስለ ዝኾነ። ጓል ሃይለ ንሳ ከምዚኣ፣ እሳ ከምዚኣ ድሌተይ ክብላ ክእል እየ። እሳ ግን ኣይትቕየርን እያ። ኣይትቕየርን እያ። መትከላ፣ ግብራ፣ ስርሓ ንዓኣ ድንቕንቖ ሓይሊ የለን። ህዝባዊ ግንባር እንድሕር ኢለ፣ ሃገረ ኤርትራ እንድሕር ኢለ ኸኣ፣ ሃገረ ኤርትራ እንታይ እዩ? ትሽየጥ ኣላ፣ ትልወጥ ኣላ። እንታይ ግድሶም ብዛዕባ ኣልጀዚራ፣ ብዛዕባ ኤርትራ? ኣበይ እዮም እቶም ኣልጀዚራ? ከ መዓስ እዮም በቂሎም? ኩሎም እዚኦም ብድሕሪት ከም ናይ ቃንጥሻ ኣብ ትሕቲ ገረብ ዝወቀሉ እዮም፣ ከም ናይ ቃንጥሻ። እዚኦም ብምንታይ ይመሩ? ብምወላ። ትማሊ ነይሮም ግብፃውያን ወተሃደራት እዮም። ሱዳን ከዓ ከይዶም ሓሰነ ኮሽፍል ኣስመራ፣ ሓሰነ ኮሽፍል ኣስመራ። ሱዳናዊ ጫማ የብሉን ኣስመራ ምሽ ክኣቱ ተሰነይ ይበፅሕ። ኣሕዋትና እዮም፣ ንፈልጦም ኢና። ኣብ ከምኡ ግን ክንኣቱ ኣይንደልን። እዞም ደቂ ተንቤን እዮም እቶም ዝኸፍኡ ኣረሜን ነይሮም። እሶም ከዓ ርኢናዮም ኢና። ተንቤንስ እንታይ ገይሮም ርኢናዮም ኢና። ደቂ ተንቤን ይሕስዉ፣ ደቂ ተንቤን ይሰርቁ፣ ደቂ ተንቤን ይጠልሙ፣ ደቂ ተንቤን ናይ ውፁዓት መሳኺን ንብረት ይእክቡ። ካልእ ሓሊፉ ግን ዝገብረሉ ወዲ ተንቤን ይገብረሉ ነገር የለን። ወዲ ተንቤን ካብ ዝደለዎ 360 ዓንኬል ይውፃእ እስከ ዓቕሚ እንተለዎ የለን። ኣበይ ዳሎ እዚ ኩሉ ፈራዕ ፈራዕ? ኣዮኻ፣ ኣዮኻ ናይና፣ ኣዮኻ ናይና። ንመን እዩ ኣዮኻ ናይና? እቶም ገንዘብ ዝሓዙ ኣብቲ ድሕሾም ሰፊሮም በልዕሉ። ህዝቢ ትግራይ ተጓሒፉ ኣሎ። እወ። ኣብ ንሕና ኸኣ መራሕትና ንርእሲኦም ቀዳድ ክዳን ይኽደኑ። ንርእሲኦም ጥሙያት ከብዶም ኣለዉ። ኣብቲ ግንባር ብዘይ ገንዘብ መስዋእቲ ነዚ ደኣምን እንድሕር ኣሎ፣ እዚአን ኩለን ንበላ። ኣልጀዚራ ትበል፣ ሓደ ትበል፣ ሓደ ትበል፣ ሓደ ትበል፣ ትገብሮ ነገር የለን። ትገብሮ ነገር የለን። እትበፅሖ ነገር የለን። ንሕና ግን እቶም ኤሪትራውያን ግን ደው ንመሰልና። እዚ እባ ተቃዋሚ እየ፣ እዚ እባ ኣነ ደጋፊ እየ፣ እዚ እባ ኣነ ከምዚ እየ፣ እዚ እባ ከምዚ እየ። ቅድም መምፅኢኻ ፍለጥ፣ ቅድም ህይወትካ ምራሕ፣ መኣዝንካ ፍለጥ፣ ድሕሪኡ ጉዳይ ሃገርካ ኻ ፅኑዕ ኩን። ፅኑዕ እንተኾንካ ንዓኻ ክጠቕመካ ንመንግስቲ ይኮንካን። ክትህሉ እንድሕር ኮንካ እቲ መንነትካ ኩሉ ሻዕ ክኸብር ተኾይኑ ክቡር ዋጋ ዝተኸፍሎ ምዃኑ እመን። ክቡር ዋጋ ተኸፊሎምሉ እንድሕር ኮይኖም ንስኻ ከቢርካ ክትነብርካ ኣኽብሮ፣ ዓቅቦ። ከምዚ ወርቂ ኣተቐምጦ ኣብ ሓመድ ዲኻ ኣብ ገለ ከይስረቐካ ተቐምጦ፣ ከምኡ ጌርካ ዓቅቦ። ታሪኽካ ማንም ሰብ ክፃወተሉ ይብሉን። ታሪኽካ ማንም ሰብ ክዕንድረሉ ይብሉን። ታሪኽ ናይ ዝኾነ ይኹን ፈትየያ ፈትዮ ኢልካ፣ ገሊኦም ተጋሩ ምርዓው፣ ገሊኦም ተጋሩ ዘመድ ኣለዎ። ነታ ተጋሩ ዝምድና ከይባላሸዎም ወይ ሰብ ከይፀልኦም ሲ ነታ ኤርትራዊት መንነት ሲ ከም ድሌታ ትፃወተላ ኣይበሃልን እዩ። ግን ከምኡ ትግራዋይ ትግራዋይ ፍተዎ፣ መን ኣይትፅላእዮ ኢልካ፣ መን ፅላእዮ ኢልካ ፍተዎ። ክትፈትዎ ትኽእል ኢኻ ትግራዋይ እኮ። ጎረቤትካ ይፍተዎ፣ ኣፍቅሮ። ክትምርዓዋ ተመርዓዋ፣ ግን መንነትካ ቅድም ኣኽብር። ስለዚ ኣብዚ ናይ ምፅላም ዝበሃል መበገሲኡ እዚ ኣልጀዚራ ዝበሃል ናይ ሓሶት ንዓና ንምድዋን እንድዩ ዝመፅእ ዘሎ። ኤርትራዊ ግን ኣብ መትከልካ ፅናዕ። ከምዚ ናይ ሊብያ ከይንኸውን፣ ከምዚ ናይ ሲርያ ከይንኸውን፣ ከምዚ ናይ ዒራቅ ከይንኸውን፣ ነዚአን ክዓንዋ ከለዋ ኣልጀዚራ ቀቅድሚኦም ትኸይድ ነይራ። ንሕና ኣጆኹም፣ እዚ ዝመፅእ ዘሎ ዲሞክራሲ ክመፅእ እዩ። ነሰአን ምስ ዕነው ከዓ ኣይከድወኒ፣ ኣይከድወኒ። ኣይዕንዮምን እዮም፣ ተልእኾም እኳ እዩ። ከምዚ ኣብ ምስ ኢንተርናሽናል ኣብ ዝኾነ ዓዲ ፈንጂ ትኽል ኣቢሎም ዝወፁ፣ ብድሕሪኡ 6 ሰዓት ደቂ ሃገር ድሌቶም ዝገብርዋ ከምኡ ማለት እዮም እዚኦም። ሕጂ ኣብ መትከልና ግን እዚ ስደት እንታይ እዩ? ኣንፈትና ስሕተና ኣሎ። ኣንፈትካ እንድሕር ስሒትካ ኻ ፀገም እዩ። ኣንፈትካ ተስሒትካ ስቕ ኢልካ ኢኻ ትጠፍእ፣ ጠፍእ፣ ጠፍእ፣ ትጠፍእ፣ ትጠፍእ። ኣንፈት ናትና ግን እቶም ንፉዓት ወለድስ እንታይ ይገብሩ? ደቆም ይምህሩ። እቶም ንፉዓት ወለድስ እንታይ ይገብሩ? ደቆም የዕብዩ። እቶም ንፉዓት ወለድስ ኣብቲ ድብጻሕ ኣብጽሑ። ድሕሪኡ ጠቂሶም ሓዙ። ንፉዕ ወላዲ ንደቁ ኣብቲ ድብጻሕ ምስ ኣብጽሐ፣ ደቁ እንድሕር ነፊዖምሉ፣ እሱ ሃብታም እዩ። ዋላ ጾም ሕደር ኣብ ገዛ። ክፉእ ናይ ደቁ ጥራይ ክርኢ የብሉን። ሕማቓት እንድሕር ኮይኖም ይሓዝኑ፣ ንፉዓት ተኾይኖም ከዓ ይሕበኑ። እዚኦም ግን እቶም ንፉዓት ወለዲ ጠምዮም ጸሚኦም ልክዕ ኣብ መትከሎም ኣብ መገዲ ባቡር ኮይኖም ደቆም ዘዕብዩ ማለት እዩ። እዚ ሕጂ ዘሎ ናይ ገለገለ ከዓ ዓበድበድ ኣብ ዘየድልየካ፣ ደቅኻ ብጥሙያቶም፣ ደቅኻ ብዕሩቓቶም፣ ኣብ ዘየድሊ ሸናዕናዕናዕናዕ፣ ኣብ ዘየድሊ መናዕናዕ። እዚ ናይ ድንቁርና ናይ ሸይጣን እዩ። ካብ ሸይጣን ወፂኻ ኣብቲ ንሰማይን ምድርን ዝፈጠረ ኣምላክካ ትኣምን። ሸይጣን ክኣምን እየ ተልካ ኺድ። ገንዘብካ ስጋዕ ዝውዳእ ናብለካ። ሓንቲ ምስላ ኣላሲ፣ እዚ ንጉስ ናይ ግብፂ ሲ ትፈልጥዎ ኢኹም። ፈርዖን ትፈልጥዎ ኢኹም። ፈርዖን ብሰይጣን እዩ ዝምራሕ ነይሩ። ሓቀይ እንዴ? ትፈልጥዎ እንዲኹም። ብሰይጣን ከም ዝምራሕ ፈርዖን ትፈልጥዎ ኢኹም። እ? ንሰይጣን ክቁሽሾ ደልዩ ፈርዖን። ንሰይጣን ክቁሽሾ ደልዩ። ፈርዖን፣ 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 ፈርዖን ኢልዎ። እስኻስ ንዓይ ክትቅሽሸኒ ኢልዎ። እንድሕር ትም ኢልካ ርኢኻኒ ደኣ እንታይ እሞ ክገብር እየ ኢልዎ። ንዓይ ክትቅሽሸኒ ኢልዎ። እዎ እንድሕር ትም ኢልካ ተመለስ ተዘይልካ እንዳ እንታይ ክገብረካ ኢልዎ። ሕጂ ኸዓ ንዝኾነ ይኹን ሰብ ክቕሽሽ ኣብዚ ዘመን እዚ ኣይክእልን እዩ። ትፈልጥዎ ዘለኩም ዝኾነ ይኹን ፍጡር ንዝኾነ ሰብ ክቕሽሽ ኣይክእልን። እቲ ሰብ ዘይብሉ እግዚኣብሔር ኣሎ። እቲ ሰብ ዘይብሉ፣ እቲ ዝኾነ ይኹን ተምሳል ናይ ሸይጣን ሕብሪ ዘለዎ ንሸይጣን ከዓ ክቕሽሾ ኣይክእልን። ሸይጣን ኣብ መጨረሻ እንታይ ክገብሮ? ቻቻ እንዳለካ ከም ናይ ኮረንሻ ትኸይድ፣ ኣብ መጨረሻ ግን ክትጸድፍ ከለኻ ቀዳማይ ሲ ሸለው ደብለካ። ከይዳ በዚኣ መባዓልቲ ክትከውን መተሓደርቲ ክትከውን እዩ። ሕጂ ኸዓ ንሕና ኣብ ዝኾነ ይኹን እምነትና እምነት ክህልዎ ኣለዎ ሰብ። እምነት ዘይብሉ ክነብር ኣይክእልን እዩ። እቲ ትኣምነሉ ኸዓ ብግቡእ ኣኽብሮ፣ እቲ ብትኣምነሉ ኸዓ ብግቡእ ኣምልኮ። ናይ ዝኾነ ይኹን ናይ ውልቂ ስለ ዝኾነ እምነት፣ ናይ ሓባር እምነት ግን ሃገራዊ እምነት ዝበሃል ኣሎ። ሃገራዊ እምነት ግን ናይ ኩላህና ማዕረ። ሳይሞን ወለድ ናቕፋ፣ ኣነ፣ ኣበባ፣ ሚሉ፣ እዚኦም ሓደ እምነት ኣለና። ካባና ፍልይ ዝበለ መን ኣሎ? እዚ ኤልሱ ድዩ ገለመለ ኤልሱ ጓል ማማ ድብል ዘሎ ኣይናትናን እዩ። ምኽንያቱ እሱ ናይ ወዲ ተንቤን ስለ ዝኾነ ንተንቤኑ ኸይድ ማለት እዩ። ንሕና ግን ሓደ ዓይነት ሃገራዊ እምነት ኣለና። ናይ ውልቅና ግን ኣብ ገገዛና እምነት ኣለና። እቲ እሱ ዝኣምነሉ፣ እቲ እሱ ዝኣምነሉ ነናቱ። ወላ ንሸይጣን ዝኣምነሉ ኣሎ ኣብዚ ዓዲ ጥዑም እዩ። ጸለሎ ተኸዲኖም ሸይጣን ኣምኑ እዮም። ስለዚ እሶም ናቶም እምነት ኣለዎም። ኣብ ናይ ውልቅና እምነት ነናትና እንዲ ሓይሊ ዘለዎ እምነት ክህልወና ኣሎ። እምነት ስለ ዝቐየርና ዝመጽእ ለውጢ የለን። ብኣፍካ ኸዓ ንኣምላኽ ኣይተዳናግሮን ኢኻ። ዝኾነ ሰብ ንዝኾነ ንኣምላኽ ብመልሓሱ ዘደናግሮ ዓሻ እዩ። ስለዚ ኩላህና ብበቲ ንሕና ንኣምንሉ ከም ኣነ ኩልኹም ኣብዚ መደብ ዘለኹም ኩሉ ሰብ ኢዱ ንላዕሊ ገይሩ ንዓይ ጸሎት ክገብረለይ ንኣምላኽ በቲ እሱ ዝኣምነሉ ኣምላኽ ኣነ ደስ ይብለኒ። ከምኡ እየ ዝፈቱ ባህረይ። ምኽንያቱ ዝሓየለ ኣብ ላዕሊ ስለ ዘሎ። እቲ ሰማይን ምድሪ ዝፈጠረ ኣላህ ወይ ኣምላኽ ኩሉ ግዜ ዝግበረለይ እንተልካ ይገብረልካ እዩ። ሰብ ወዲ ፍጥረት ግን እንታይ ይኣምን? ነቲ ግዝያዊ ከምዚ ይብለልካ ኢሉ ሓደ ሰይጣን ዝኣምን ሰብ ሎማዓንቲ ከምዚ ክገብረልካ እየ፣ ሎማዓንቲ ከምዚ ክገብረልካ እየ፣ ጃማ ጃማ ጃማ፣ ሕጂ ክሕውየልካ እየ፣ ሕጂ ክሕመልካ እየ፣ ሕጂ ክቐትለልካ እየ፣ ንዑ እዩ ዝኣምን። ሓሻ ሰብ እዩ። ሰብ ሰብ ኮይኑ እንታይ ክገብር? እንታይ ኣሎ ዓቕሚ ኣለዎ? ክገብር ክእል ንግዚኡ ንሓደ መዓልቲ፣ ድሕሪ ካልኣይ መዓልቲ ግን የለን። ስለዚ ኣብ ከምዚ ክንኣምን የብልናን። ብፍላይ እዚ ምብላል ዝበሃል ኣብ ህይወትና ኩሉ ንህይወትና መዘና ዘይብሉ እንታይ እዩ? እምነት እዩ። መሰረታዊ ዕላማታት መሰረታዊ ዓወታት ኣብ ዕላማኻ ምጽናዕ። ዕላማኻ ንኹሉ እዩ ትጠምር፣ ንእምነትካ፣ ንታሪኽካ፣ ንኹሉ ህላዌኻ። ስለዚ ኣብ ከምዚ ኣዚና ሓያላት ንኹን፣ ኣዚና ኸዓ ጥንቁቓት ንኹን። እዚ ድናፈስ ወረ ናይ ወያነ ምወላ እዩ፣ ርግጸኛ እየ። እዚ ናይ ወያነ ምወላ እዩ፣ እዚ ናይ ኣልጀዚራ። ሕጂ ወያነ ከም ዝበሉ ንሕና ዝተረብሪብና ኢና እሞ ብኻልእ ዜጋታት ጌርና ንፈትን ኢሎም። ወያነ ካልእ ሽም ተውፅኦ የለን። ሕጂ ንቢቢሲ ትበላ፣ ንኣልጀዚራ ትበላ፣ ካልእ ትበላ፣ ወያነ ናይ መወዳእታ ይኣክል ኢላ ዛዚማ። ይኣክል፣ ድሕሪ ይኣክል ዝኾነ ምስምስ ናይ ወያነ የለን። ብዶላር ግን ንኣልጀዚራ ከዓ ሕጂ ፈቲና ኣላ። ኣልጀዚራ ኣብ ኤሪትራ ዓቕሚ የብላ። ናሕኑ ኤሪትሪ፣ ኣባና ክመጽዎ ዝኽእል ዋላ ሓንቲ ሓይልን ክእለትን የለን። እቶም ካልእ ፍልይ ዝበለ ኣረኣእያ ዘለኩም፣ ፍልይ ዝበለ ክህልወኩም ይኽእል እዩ። ኣረኣእያ ኣብ ልዕሊ ኤርትራ ዘለኩም እምነት ግን ሓንቲ ክትከውን ኣለዋ። ንህላዌኻ፣ ንኽብረትካ። ካልእ ወላ ሓንቲ። ወላ ኢትዮጵያ ክትከውን ትኽእል ኢኻ፣ ዝጉንነካ የለን። ግን ኤርትራዊ እንድሕር ኮንካ ቅድም መንነትካ ኣኽብር። ቅድም ታሪኽካ ኣኽብር። ከይብለል ታሪኽካ፣ መንነትካ ከይብለል፣ ሃገርካ ከኣ ከይትብለል። ስለዚ ብጃንዳ ከምዚኦም ሓሰውቲ እውን ሕጂ ይፍኖ ስለ ዘሎ ኣብ እምነትና ኩላህና ጽኑዓት ንኹን። ኣብ እምነትና እንተጸኒዕና ኸኣ ንኽብረትና ንልእላውነትና ስለ ዝኾነ ንዓና እዩ ዝረብሕ፣ ንዓና ኸኣ እዩ ዝጠቅም። ካልእ ምናልባት ኣብዚ ታሪኽና ወርቂ እዩ ዝብል ሰባት ከኣ ክገልጽዎ ደልየ ነይረ ኣነ፣ ግን ሰባት ብዙሕ ኣይድበሉን ይመስለንን፣ ተለዉ ግን ክሪኦ ክፍትን እየ። እቲ ታሪኽና ኩሉ ግዜ ወርቂ እዩ ክንብል ከለና ኣየናይ እዩ እቲ ወርቂ ታሪኽ ዝገብሮ? ኣየናይ እዩ እቲ ህላወ ናይ ታሪኽና? ምናልባት፣ ኦኬ። ሕራይ፣ ምናልባት የለውን፣ ናይ ካልእ ካልእ እዩ ዘሎ መስለኒ እንተዘይተጋግየ። ብዝኾነ እዚ ናይ ወርቃዊ ዝኾነ ታሪኽ ኢና ንብል ዘለና ሕጂ። ወርቃዊ ታሪኽና ዝኾነ ይኹን ሰብ ድሌቱ ክብሎ ይኽእል እዩ። እዚስ ብሩር እዩ፣ እዚስ ናይ ህንዲ ወርቂ እዩ፣ እዚስ ደብለጭልጭ እዩ፣ እዚስ ናይ ሓሶት እዩ ክብልና ይኽእሉ። ታሪኽ ህዝባዊ ግንባርን ህዝቢ ኤርትራን ናይ ሓቀኛ ኦሪጂናል 24 ካራት እዩ ወይ ልዕሊ 28። እዚ ሓቀኛ ታሪኽ እዚ ኸኣ ብዝኾነ ይኹን ብኻልእ ዜጋ ክብለል ክፍትኑ ዋላ እኳ እንተሓሰቡ ግን ኣይከውን። ኣብዚ ሕጂ ታሪኽ ምብላል ንመን እዩ ዝጠቅም ወይ ኸኣ ንመን እዩ ዝሃሲ እንድሕር ኢልና ነቲ ወለዶ እዩ። ሰብ ኣይነብርን እየ ይምሰልኩም። ሰብ ስለ ዘይነብር ታሪኽ ህዝባዊ ግንባር ክዕቀብ እንድሕር ኮይኑ ብታሪኽ ዋርሳይ ክውረስ ኣለዎ። ታሪኽ ዋርሳይ ከኣ መሊሱ ክውረስ ኣለዎ። ታሪኽ ዋርሳይ መሊሱ ክወርስ ኣለዎ። እዘን ዘለናየን ዓለማት ትሪእወን ዘለኹም እዘን ዘለናየን ኣብ ድሕሪ 60 ቅድሚ 60 ዓመታት ናተን ዘሎ እንተትሪእዎ ኩሉ እቲ ዝኸፍአ ታሪኽ እዩ። ሓሰኻ በልዑ፣ ጥሜት እዩ፣ ደርቂ እዩ፣ ተሰዲዶም ንኣሜሪካ ቀዳማይ ማዕቢላ ተባሂሉ፣ ድሕሪኡ ንጃፓን፣ ድሕሪኡ ኩሉ በፂሖም ተመሊሶም ዓዲ ኣቦኦም እዮም ተመሊሶም። በዚ ንሕና ዘለናዮ ከባቢ እንተሪኢኹም በዓል ጣልያን ሪኢኹሞ፣ እዚ ሃገር ክሃንፁ ከለዉ ኩሉ ካብ ኣፍሪቃ ዝመፀ እዩ። ናይ ሓራም እዩ ግን ጣልያን እንተሪኢኹሞ ኣፍሪቃ ትሕሸሉ ዘመን እዩ ዘሎ። ፅርግያ ተቐዲዱ፣ ሴማፎሮ ይሰርሕ፣ ሕጊ የለ፣ ፋሕ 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 ኢላ ትሪእዎ ኣለኹም። እንታይ ኮይኑ እዩ? ወለዶ ናቶም ዝወርስዎ ኣይተረኽበን። ኣቦታቶም ሰሪቖም ገዛ ሃኒጾምሎም፣ ዋላ ሰሪቖም ሃገር ክሕልው ዝኽእሉ ወለዶ ግን የብላን። እንታይ ትኸውን ኣላ እታ ዓለም? ቬኔዝያ፣ እዛ ናይ ጣልያን ትሪእዋ፣ ቬኔዝያ ተባሂላ ምስ ጣልያን፣ ቬኔዝያ ናይ ገዛ ርእሲ ሃገር እያ። ኣብ ምንታይ ኮይኖም? ዘይጠቕሙ ወለዶ ነይሮም። ዓንያ፣ ጣልያን ወሪሳታ። ኤርትራ እዛ ንሪኣ ዘለና ኸኣ ዘይንጠቅም ወለዶ ከይንኸውን ሓደራኹም። እዛ ንሪኣ ዘለና ኣነ ስጋዕ ዘለኹ፣ ንስኹም ስጋዕ ዘለኹም ወለዶ፣ እቲ ሓደ ኸኣ ወለዶ፣ እቲ ሓደ ኸኣ ወለዶ፣ እቲ ሓደ ኸኣ ወለዶ፣ ከምኣ እንዳለት እያ ትኸይድ። ወለዶ ንወለዶ ክመሓላለፍ እንድሕር ኮይኑ ኸኣ ወርቃዊ ታሪኽ፣ ወርቃዊ ታሪኽ ክንሰርሕ ኣለና። ዋላ ኣብ ኣተሓሳስባና፣ ዋላ ኣብ ስነ ምግባርና፣ ኣብ ዝኾነ ይኹን ንሕና ኤርትራውያን ክንከውን ኣለና። ኣነ ንመን ክመስል ኣለኒ? ንባባ ርእሶም ክመስል ኣለኒ። ኣነ ንመን ክመስል ኣለኒ? ንሓንቲ ንፍዕቲ ኣደ ክመስል ኣለኒ። ኣነ ንመን ክመስል ኣለኒ? ንማማ ለቲና ድየ ክመስል ዘለኒ? ንማማ ኣልማዝ ድየ ክመስል ዘለኒ? ወይ ንባባ ወዲ ሃብተ ድየ ክመስል ዘለኒ? እዚ ኩሉ ግዜ ምስሊ ናይቶም ዝቐደሙ ኣቦታትና። ሃሎ። ሄሎ፣ ሄሎ፣ ወዲ ምዕፋስ ሓወይ። መርሓባ ገብርኤላ ዘርኡ፣ ከመይ ኣምሲኺ? ኣምላኽ ይመስገን። ሰላም ድዩ? ሰላም እዩ ሓቢብቲ፣ ሰላም፣ ሰላም። ከመይ ኣለኺ? ኣምላኽ ይመስገን። ሕራይ ገብርኤላ። ታሪኽና ኣዝዮም ዘይፈልጥዎ ኢልካዮም ኢኻ። ቀጽሊ ሕራይ። ታሪኽና ሲ፣ ታሪኹ ዝፈልጥ ሰብ ሲ ይኣክል የብቅዕ። ብዛዕባ ምንታይ ይኣክል ኢሉ ኣለኹ፣ ማን ዝፈልጦ ነገር የብሉን። ሳክት ኢሎሞ ኢሉ። ንህፃውንቲ ቆልዑት ደቂ 14 ዓመት፣ ደቂ 15 ዓመት ይኣክል ዝበሉ እንዳበሉ ሸር ይብሉ ኣለዉ። ሄሎ። እሰምዓኪ ኣለኹ፣ ቀጽሊ። ሸር ይብሉ ኣለዉ፣ ንሶም ከዓ እንታይ እዩ ይኣክል፣ ትርጉም ናይ ይኣክል ከማን ዝፈልጥዎ ነገር የለን ይብሉ ሳክት። እቶም ገለ ገለ ከዓ ሕጂ ንጓለይሲ ከምኡ ሸር ኢሎምላ ማለት እዩ፣ ይኣክል በሊ ኢሎማ። ንመን ኣክል ክብል ነቦይ ኢላ። ሕጂ እዚ ይኣክል ዝብል ዘሎ ሰብሲ ሓደ እዚኦም ድሕሪ ናጽነት ዝተወለዱ ቆልዑት እንድዮም መሳኪኖም። እወ። ህዝቢ ኤርትራ እንታይ ሓሊፉ? ዋ፣ ኣታ ኣምሓሩ እኮ ኢትዮጵያውያን እኮ ኣብ ልዕሊ ዝወደቓ ስዉኣት ከይተረፉ ክዝምሩ ዝሓስቡ እኮ እዮም። ናይ ትማሊ ታሪክ እንድሕር ተዘርዚሩ ሲ የቤት እንተ መግለፂ የብለይን። ታሪክና ታሪኮም እንተዝፈልጡስ ከምዚ ክገብሩስ ኣይክእሉን እዮም። ኣብ ልዕሊ ንመን እዮም ኣክል ዝብሎ ዘለዉ? ኣብ ልዕሊ ገገሊኦም ምሃ ክደፍሩ መዓት እዮም። መን እዩ ስዉእ ኣይፈልጥን እየ ዝብሉ ኣለዉ። ስዉኣትና ዘይፈልጥ ኤርትራዊ ኣይኮንካን እየ ዝብሎ ኣነ። ስዉኣቱ ዘይፈልጥ እንድሕር ኮይኑ እዚ ኤርትራዊ ኣይኮንካን እየ ዝብሎ። ህዝብና ብታንኪ፣ ህዝቢ ሽዕብ ብታንኪ ክጠሓን ከሎ፣ ህዝቢ ዑና ኣብ ገዝኡ ክነድድ ከሎ፣ ፈቐዶ ብሎኮታት መጓጉና ክስበር፣ እንቋቑሖና ክስበር፣ መዓርና ክድፋእ ኣበይ ነይሩ? ኣበይ ነይሮም? ሓቆም እዮም፣ ክፉእ ኣይረኣዩን። ሕጂ ድማ ስለዚ ስማዕ እንዶ፣ ሰብሲ እንጀራ ፀብሒ ሰሪሑ ከሽኑ እንካብላዕ ዝበለካ ኣይበልዕን ኢልካ ትፀርፎ? ህዝቢ ግንባር እኮ ሞይታ ሰንኪላ ከሰፊላ እንኩማ ናፅነት እኳ ኢላ። ኢሳያስ ኣፈወርቂ ንህዝቢ ኤርትራ ኣይዓመፀን እኳ። ኣብይ ኣሕመድ እንዳ ኢሳያስ ኣፈወርቂ ክመፅእ ከሎስ ኣብ እንዳ ኢሳያስ ዘሎ ሳሎንሲ እንዳ ድኻ ሓደ ኤርትራዊ ከማን የለን። መንበሪ ገዛ ናይ ኢሳያስ ኣፈወርቂስ ከመይ ይመስል ነይሩ? ህዝባዊ ግንባር ህይወት እያ ሂባ። ናፅነት ማለት ሲ ትንፋስ እያ ሂባቱ ንህዝብና። ሕጂስ እንታይ ስለ ዝገበሩ እዮም ይኣክል፣ ይኣክል፣ ይኣክል? ህዝባዊ ግንባር ደፊኣ ዘውፃቶ ሰብ ዘለና እዩ። ጁባና ክንመልእ ዝወፃና። ህዝባዊ ግንባር ደፊኣ ዘውፃቶ ሰብ እኮ የለን። ካብ ዓዲ ሃገራዊ ኣገልግሎት፣ ሃገር እንዳተወረረት ዳሞ ብግዲ። ሕጂ ሲ ታሪክ ህዝቢ ኤርትራስ ካብ ይኣክል ምባል ኣብ ፌስቡክ ወፂኻስ መን ኢኻ? ወዲ መን ኢኻ? በዓል መን እዮም ኣቦታትካ፣ ኣያታትካ? ኣበይ ኣለዉ? ኣበይ ወዲቖም? ነዛ ሃገር እዚኣስ ብኸመይ መፅያ? እዛ ባንዴራ እዚኣስ ብኸመይ መፅያ? ካብ ይኣክል ንብል ሲ ተንፅልም ሓሸና። ካብ ይኣክል ንብል ሲ ፀገም ዋላ እንተሃልዩ ኮይኑ ኣብ ዓድና፣ ይኣክል ካብ ምባል ኣብ ፌስቡክ ወፂኻስ ተንፅልም ሓሸና። እግዚኣብሔር ከዓ ዓመፀኛ ኣይኮነን። ምስጢራቶም ገለፀልና ነይሩ። ኢሳያስ ኣፈወርቂ ግን ኣይዓመፀን ኣይሰረቐን። ሳሎን እንዳ ኢሳያስ ኣፈወርቂ ዘሎ ኣብ ጎማ ሳሎን ኮፍ ይብላ ኣሎ ኢሳያስ ኣፈወርቂ ስጋብ ሕጂ። ስጋብ ሕጂ ኣየዕረፉን። ስጋብ ሕጂ ክርተት ይብሉ ኣለዉ። ስጋብ ሕጂ ይጎዩ ኣለዉ። ኣነሲ ከባቢ ዓዲ ሃሎ ዓደይ እቶም ኣደይ ሞይታትንስ ከይደ ነይረሲ እንታይ ኢሎም ኣዕሊሎምኒ? ኣቦ ኢሳያስ ተኣለዩ እንዳበልና ምሳና ክሰርሕ እዩ ዝውዕል ኢሎምኒ። ሕጂስ ንሕሰብ፣ ኣይንዓምፅ፣ ኣብ ልዕሊ መራሕትና ኣይንዓምፅ። ንሕሰብ። ብፍላይ እቶም ኣመንቲ ኢና ንበሃል፣ ጴንጤ ኢና ንበሃል፣ ካብ ይኣክል ንብል ኣብ ኣደባባይ ወፂና ተንፅልም ሓሸና። ንመራሕትኹም ተኣዘዙ፣ ኣገልግሉ ከዓ ፅሑፍ እዩ። ይኣክል፣ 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 ይኣክል። ንበላዕተኛ ኣይንሃባ ዓዲ። ራይ ገብርኤላ ዘርኡ የመስግነኪ፣ ኣዝየ የቐኒለይ። ስመይን ብስም ተኸታተልቲ መደብናን የቐኒልና ከዓ ንዓኻ፣ ኣጆኻ። ብፍላይ ነዞም መንእሰያት ኣነ ገሪምኒ፣ ነዚ ህፃን ቆልዓ ጓል 14 ዓመት ጓል ይኣክል በሊ ፌስቡክ ወፂ፣ ንመን ኣክል ክብሎ ነቦ ኢላቶ። እዋ፣ ንመን ኣክል ክብል ነቦ ኢላቶ። ራይ። መሳኪን ክዳውንቶም ከማን ኣይቀየሩ። ኦኬ፣ ያ፣ ናይ ብሓቂ፣ ናይ ብሓቂ። ሕራይ የመስግነኪ ገብርኤላ ዘርኡ። ቴንክ ዩ። የቐኒለይ። የቐኒለይ ወዲ ምዕታት ሓወይ። Thank you. እግዚኣብሔር ይባርካ። ኣሜን፣ ኣሜን፣ ኣሜን። ሕራይ። ኦኬ። ሓራይ፣ መን ኢኻ? ምንክኤለ ዲኻ? ገለ ኣለኻ ዝመስለኒ። ምንክኤለ ዕቑበ። ሃይ ኢልካኒ ኣለኻ። ሃሎ፣ ምንክኤለ ዕቑበ። መርሓባ ሄኖክ፣ ከመይ? መርሓባ፣ መርሓባ፣ ከመይ ምሲኻ? ሰላም፣ እግዚኣብሔር ይመስገን። ደሓን ዶ? ሰላም፣ ሰላም፣ ሰላም። ኣነ እኮ ሓንቲ ኣብዚኣ ተኣሽሙ ክትዛረበላ፣ እዛ ናይ ቀዛፊ ዝበልካያ። ቀዛፊ ሲ ጽቡቕ ሓሳብ ዝነበሮ እዩ። ሕጂ ግን ሊብያ ኣብ ሕማቕ ኩነታት ኣላ ኢልካ እሞ። ቀዛፊ ከዓ ምናልባት ሰብ ክሕድሶ ይኽእል እምበር፣ ቀዛፊ እውን እኮ ኤርትራዊ እዩ። ብኸመይ? ብኸመይ? ኤርትራዊ እዩ በዲኡ እምበር፣ ቀደም እዚ ናይ መግዛእቲ ዝነበሮ ናይ ትሩፕሊ ካብ ኤርትራዊ እዩ ዝውለድ። መን ትበሃል ኣዲኡ? ኣዲኡ እኳ ብዙሕ ኣይፈልጣን እየ፣ ግን እንዳቡኡ ግን ኣብ ታእሽሙ ዓዲ ዋህቢ ትበሃል እንዳዲኡ፣ እንዳቡኡ እባ። ኣበይ? ዓሌቱ ከማን ስጋብ ሕጂ ዓዲ ዋህቢ ትበሃል። ዓዲ ዋሪ? ዓዲ ዋሃቢት። ዋሃቢት ኣበይ ከባቢ ዳ እዩ እዚ? መራጉዝ። ሕራይ፣ ከመይ ደኣ ወዲ ተወሊዱ? ኣብኡ እኮ እኮ ተወሊዱ። ኣብ ትሪፖሊ ግን ቀደም ከም መግዛእቲ ነበሮ፣ ኤርትራውያን ምስ ይኸዱ ነይሮም፣ ከም ናይ መግዛእቲ ትሪፖሊ ዝነበረሉ ግዜ፣ ኣብኡ ኤርትራውያን ወሊዶሞ። ግን ስጋብ ሕጂ ኣለዉ ዓሌቱ። ምስ ሞተ ከንደይ ሓዘን ዝገበሩ እውን ነይሮም ምስ ቀተልዎ። ንዓ ጥራሕ ክዛረበካ ኢለ። ሕራይ፣ ቴንኪው ምንክኤለ ዕቑባይ፣ የመስግነካ። ቴንኪው። ኦኬ፣ እሺ፣ ቻው። ሕራይ። ሕራይ እምበኣር፣ ናይ ሓደ ሰዓት ዝነበረ ፕሮግራምና ኣክል ስለ ዘሎ፣ ብዝኾነ፣ እቶም ርእይቶኹም ዝሃብኩም ኣዝየ የመስግነኩም። ምናልባት እዚ ታሪኽ ንብሎ ዘለና ሕጂ እውን ንምንታይ ኢና ነዚ ርእሲ እዚ ቀጻሊ ንገብሮ ዘለና? ድሕሪ ሕጂ ዝመጽእ ነገር የለን። እንተሎ ኣብ መንጎ መንጎ ክነእትዎ ኢና። ከምዚ ናይ በዓል ኣልጀዚራ ንፋስ ከኣ ኣብ ሓጺር ግዜ ክንብትኖ ኢና። ኣልጀዚራ ሃሎ፣ ኣይጭነቕን። ሃሎ፣ ሄኖክ ሓወይ፣ ከመይ ውዒልካ? እግዚኣብሔር ይመስገን። ሰላም ኩላኻትኩም፣ ደቂ ምዑታት፣ ደቂ ኤረይ ጻዕዳ፣ ሰላም በለለይ ንኩላቶም፣ ኣመሓላልፈለይ። ሰላም። ኣነ ሓንቲ ነገር ክዛረብ ደልየ ኣለኹ። ነዚኦም፣ ኣጋጣሚ ነዚኦም ዝፈልጡኒ ከማን ኣብ ፌስቡክ እየ ርኢኻያ፣ ሄኖክ ሓወይ ይኣክል ኢለ ጽሒፈያ ዘለኹ መልእኽቲ ከመሓላልፈሎም በዚ። ሕራይ። ኣፍልጦ የብልካን። ንዓይሲ ኣፍልጦ ብዛዕባ ሃገር የብልካን። ሃገር ትጠፍእ ኣላ። ሃገር ተሰሪቓ። ማንነት ኤርትራ ጠፊኡ እዩ። ማንነትካ ፍለጥ። ንምንታይ ንስኻ ምስ ህዝብኻ ትኸውን ኢሎም ተዛሪቦም ደዊሎምለይ ንዓይ። ንስኻትኩም ይኣኽለኩም። ኤርትራ ናይ ኤርትራውያን እያ። ኤርትራውያን ብትኳቦ ኣይኮነትን መጺኣ። ኤርትራ ብደም ከም ዝመጸት ጅግንነት ኣቦይ፣ ሓወይ፣ ከም ስዉኣት የሕዋተይ ከኣ ምስኦም እየ ዝኸውን። ኣነ ዋላ ኣፍልጦ ይሃልወኒ፣ ኣፍልጦ ክህልወኒ ከኣ ሕጂ ኣነ ክመሃርን ክፈልጥን ስለ ዘለኒ፣ ንስኻትኩም ይኣኽለኩም። ይኣክል ምሽክዕላል ኣብ ኤርትራ፣ ብዛዕባ መንግስቲ ኤርትራ ይኣክል ምሽክዕላል። ኣፍልጦ ዘይብሎም ሰባት እኮ ይኣክል ዝብሉ፣ በቃ ትግርኛ ጽሒፍና ኢሎምሲ ብዛዕባ ኤርትራ በቃ ይኣክል ኣሰና ከምዚ ኢላ ድምጺ ከምዚ ከምዚ ኢላ ኢሎም ክዛረቡ እንከለዉ ንስኻትኩም ይኣኽለኩም። ተምሃሩ ታሪኽ። ታሪኽ ኣቦታትኩም ሕዙ። ህዝባዊ ግንባር ብምንታይ መጺኡ ፍለጡ። ነዚኣ ከመሓላልፈሎም ደልየ ሄኖክ ሓወይ ኣነ። ንስኻትኩም ጥራይ ይኣኽለኩም በቃ። ኣብ ኤርትራ ምሽክዕላልሲ ይኣክል። 27 ዓመት ኣብ ክንዲ ንሶም ምስ ሃገሮም ኮይኖም ሆ ዝብሉ ኣብዚ መጺኦም ዝፈልጥዎ ዘይብሎም ብዛዕባ ኤርትራ፣ ኤርትራ ትጠፍእ ኣላ፣ መንግስቲ ኤርትራ ቅዋም ከምዚ ዘይገብር ኢሎም ርእስና ኣዙሮምና። ይኣክል ሕጂ ግን ፈሊጥና ኢና እቲ ምስጢር በቃ ክንብሎም ንደሊ ንሕና ነዚኦም። ይኣክል ኣቱም ንኣሽቱ ማለት ኣቱም ከምዚ ኣፍልጦ ዘይብልኩም ከምዚ ከማይ ብዛዕባ ሃገር ትዛረቡ ይኣኽለኩም ትኹም። ተምሃሩ ታሪኽ ክብሎም ደልየ፣ ነዚኣ ከመሓላልፈሎም ደልየ በዚ ኣጋጣሚ። ጽሑፍ ኣለዉ፣ ጻረፉ ኣለዉ። Thank you, thank you, thank you። ኣይጨነቕ፣ ኣነ እውን ኣመስግነካ፣ የቐንየለይ። Thank you ሓቢቢ። በቃ ሓራይ ሄኖክ ሓወይ። ሕራይ፣ ምናልባት ናይ ሎሚ ምሸት ፕሮግራምና እውን ራብዓይ ክፋል እዩ ኣምስዩ፣ ኣብ ሓሙሻይ ክፋል ክቕጽል እዩ። ምኽንያቱ እዚ ታሪኽና ወርቂ እዩ ንብሎ ዘለና፣ ሕጂ እውን ኣይንገልጾን ኢና ዘለና እሞ ንዕኡ ትንክፍ እንዳበልና ኣብ መንጎ ኢና ሎሚ ናይ ኣልጀዚራ ኣቲና። ሕጂ እውን ታሪኽና ታሪኽ ህዝቢ ኤርትራ ማንም ይኹን መሽላጥ ወዲ መሽላጥ፣ ዓባቕ ይኹን ወዲ ዓባቕ ክገልጾ ዝኽእል ዓቕሚ የለን። ሓሳዊ ይኹን፣ ሰጋዲ ይኹን፣ ሓጻቢ ይኹን ኣብ ልዕሊ ታሪኽ ህዝቢ ኤርትራ ካልእ ታሪኽ ክሰርሕ እየ ዝብል እንኳን እታ ዝሓየለት ኣሜሪካ እውን ክትሰርሕ ከምዚ ናትና ዓቕሚ የብላን። ኣሜሪካ ዝተሰዓረቶ ስዕረት ናይ ቬትናም እሳ ከም ዝሰዓረት ጌራ ግን ትጽሕፎ ኣላ። ከምኡ ገይሩ ታሪኽና ግን ኣይጸሓፍን እዩ። ምናልባት ኣይተጻሕፈን ይኸውን ኣብ መጽሓፍቲ ብብዝሒ፣ ግን ኣብቲ ባይታ ኣሎ፣ ኣስማት ኣሎ መሊኡ። ፈንቅል ዶ፣ ፈርኔሎ ዶ፣ መንጥር ዶ፣ ታባ ፍሮይን ዶ፣ ኩሉ ዝነናቱ ታሪኽ ኣለዎ። ንወለዶ ክነመሓላልፎ ጥራይ እዩ ዘለና። ስለዚ ናይ ሎሚ ምሸት እውን ብኣ ኢና ክንዛዝም፣ ኣብ ራብዓይ ክፋል ስለ ዝኾነ ኣብዚ እውን ብዙሕ ክገልጾ ኣይክእልን እየ፣ ምኽንያቱ ግዜ ስለ ዝኣኸለና ማለት። ሕራይ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክብርን መጎስን ነቶም ንስለይን ንስሌኹምን ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ሃገራዊ መዝሙር ጌርና ክንዛዝም ኢና። ሃገራዊ መዝሙር ግን፣ ሃገራዊ መዝሙር ክዝመር ከሎ ዝኾነ ሰብ እንታይ ክገብር የብሉን፣ ክጽሕፍ የብሉን። ስለዚ ብኽብሪ ጽን ኢልና ክንሰምዖ እዩ ዘለና። ናብኡ ክሕልፈኩም እየ። ሰሰናዩ ልዋም ለይቲ።